ቆልዓ ነይራ ንትግራወተይቲ። ሕጂ እዛ ቆልዓ እሳ ከምኡ ምዃና ኣነ ሓሚመ ክስነፍዕ ካብዛ ኣፈያ ቁሩብ ተብላ ነይራ ዝኾነት ነገር። ኢትዮጵያዊት እያ። ኢትዮጵያዊት። ኣቦኣ ኣደ እንዲ? ኖ ኖ፣ ኣቦኣ። ኣቦኣ ኢትዮጵያ። ኣቦኣ ኢትዮጵያዊ። ሕጂ እዚኣ ኩሉ እዚ ወደባት፣ መን ሃገርና መን ትበሃል? ኤሪትራ። ፕረዚደንት ሃገርና ፕረዚደንት ኢሳያስ ኣፈወርቂ። ክንደይ ወደባት ኣለዋና? ክልተ፣ ዓሰብን ባጽዕን። ክንደይ ዞባታት? ሽዱሽተ። ኩሉ እዚታት ትወጾ። ሕጂ እዚኣ ሰላም ምስ ኮነ ኣዲኣ ኣምጽለይ ኢልዋ ሒዛታ ትኸይድ። ኣዲኣ ሒዛታ ኸይዳ ንዓኣ ኣብጺሓ ኢትዮጵያዊ ስለ ዝኾነት ነተን ኤርትራውያን ሒዛ ኤርትራዊ ስለ ዝኾነት ንዓዳ ትምለስ ኣደ። ንዓዳ ምስ ተመልሰት እታ ዓባይ ሓፍታ ክትነግረኒ ኢላ መጽያ። ምስኣ እንድያ ሒዛታ ከይዳ ኣብጺሕና መጽየን። እውይ መምህር ልኡላ ክነግረኪ ኢላሃኒ። ኣብ ዓዲ እንታይ ይርከብ እብሎ ኣለኹ። ኣብ ዓዲ ሸዊት ሽማ ኣላ ሓትንኡ። ሕጂ ሸዊት ኢሎም እቶም ቆልዑ ሸዊት ኢላ ሓንቲ። ሕጂ እሱ ከኣ ሸዊት ካብ በለት ኢሉ ሸዊት ሓትንኡ እያ ሽማ። ሸዊት ሶም፣ ሸዊት ዕፉን፣ ሸዊት ገለ ማለት እዩ። ነባሓጉኡ። ነባሓጉኡ። ኣብ ዓዲ ዝርከቡ። ኩሎም ኣዝማድ ቆጺርዎ። ንሳ ሕጂ ሸዊት ዕፉን፣ ሸዊት ፋልዶንጋ እያ ትብል ዘላ። ሕጂ ኣብ ክላስ ታይም ኣውት ቸር ትብል ኣላህና፣ ዝረበሸ ቆልዓ ብኡ ኢና ኮፍ ነብሎ። ረቢሹ ዋላ ኣሸገርቲ ቆልዑት ኣለዉ። ኣዝዮም ኣሸገርቲ። ንዕኦም ከም ክስታይ ሞኒተር ትገብሮም። ሞኒተር ንገብሮ። እንድሕር ረቢሾም ከዓኒ ኣብታ ሰድያ ኢና ኮፍ ነብሎም። ሕጂ ሓደ ግዜ ሓደ ወላዲ መጺኡ ክወስዶ ደልዩ ወዱ ቅድሚ ክስታይ። እታ ሰድያ ጸኒሓቶ ስሕብ ኣቢሉ ኮፍ ባባ ከም ስርዓት እዩ እቲ ቆልዓ ነቲ ይጸልእዎ። እዚኣ ናይ ረበሽ ቆልዓ። ኮፍ ከይትብላ ኢሉ ነቲ ወዱ ሕሰቦ። ሕጂ ሰንቢዱ ኢሉ ተሲኡ። እንታይ ኣለዋ ኢሉ ተገላጭ እሱ ዋላ ኣይተረድኦን ኣቦኡ። እዛ ቆልዓ ከምዚ ተስግል ዓይነት ከም ትርእየካ ደላ መስለካ እሞ ከምዚ ኢላስ ንቑስ ትብል። ዋ ኣርሴማ እንታይ ኮንኪ እየ ክብላ ዋላ ሓንቲ ትብለኒ። ሕጂ ሓደ መዓልቲ ኣዲኣ ትመጽእ ካብ ዓዲ። ኣብዚ ምስ መጸት ግደፎ ክትሪኣ ትመጽእ ሓቲታ ሓታቲታ። እዛ ቆልዓ ጽልልቲ ድያ ገለ እያ ተሰሪሓ። እንታይ ገይራ መጀም ስኢላ ስኢላ ስኢላስ ሕጂ መምህር ስኢለ ትብለኒ። እዋይ ልዕበል ኣምጽእዮ ኢላ። ሽሞም ሕጂ እዚ ንጽፈሎም ኢና መን እዩ ኢላ ኣለኹ። መጀመርያ እዚ ኢላኒ። መን እዩ ተልኳስ? እዚ ኣቦ ዮሃንስ እዩ። እቲ ንዓይ ዘመደይ እኮ እዩ። ኣባሓጓ ስኢላ ዘመዳይ እሞ ትሕጎስ እያ ኢላ። ሕጽር ዝበለ እንዲ ኸዓ። ብልሒ እኮ እዩ። ሕጽር ዝበለ ኸዓ ስኢላቶ። ዝበለ መደብ ኢና ሒዝናልኩም ቀሪብና ዘለና። ሕጂ ዘለናዮ ቦታ ኣብ መዋእለ ህጻናት ኣባሻውል ኢና ዘለና። ንኣመላምላ ህጻናት ኣብ ምልላይ ምስ ሕብረተሰቡን ምስ ሃገሩን ዝምልከት ምስ ምኩራት መምሃራን ናይዚ ቤት ትምህርቲ ክነዕልል ኢና። ስጋብ ፍጻሜ መደብና ምሳና ክትሓብሩ ዕድሜና እዩ። ሰናይ ምክትታል። መምሃራን ኣቐዲምና ነመስግን። የቐንየልና። ከመይ ቀኒኽን? እግዚኣብሔር ይመስገን። ትምህርቲ ከመይ ጀሚሩ? ጽቡቕ፣ እግዚኣብሔር ይመስገን። ጽቡቕ። ሎመዓልቲ ኣርእስትና ኣብ መዋእለ ህጻናት ዘሎ ኣመሃህራ ወይ ከዓ ኣመላምላ ንህጻናት ምስ ሕብረተሰቡን ምስ ሃገሮምን ኣብ ምልላይ እንታይ ይመስል እንድዩ? እስከ ጽንጽዋይና ከመይ ይመስል? ምስ ባህሎም፣ ምስ ሕብረተሰቦም፣ ምስ ብሄራቶም፣ ምስ ሃገሮም፣ ምስ ጅግንነቶም ዝተሓሓዝ ዲኸ? ጽንጽዋይስ ከመይ እዮም ዝመስል? ጽንጽዋይ ክሳብ ክንደይ ይሃርፍዎ? ጽንጽዋይ ሕጂ መፍትሕ እዩ። ናይ መዋእለ ህጻናት መፍትሕ ማለት እዩ ጽንጽዋይ ማለት። ኣቐዲመሲ ብዛዕባ ጽንጽዋይሲ ብገፊሕ ክስታይ ክብለካ እየ ሓሲበ ነይረ፣ እንኳዕ ኣልዓልካያ። ጽንጽዋይ ማለት ግን መፍትሕ ማለት እያ። ብዘይ ጽንጽዋይ መዋእለ ህጻናት ክትምህር በፍጹም ኣይትኽእልን ኢኻ። ከምዛ ዝተዓጸወት ገዛ እያ ጽንጽዋይ ተዘይነጊርካ። ምኽንያቱ ብጽንጽዋይ ኢኻ ኩሉ ዓይነት ትምህርቲ ተመሓላልፎ። ካብታ ጽንጽዋይ ኩሉ ዓይነት ትምህርቲ ብጽንጽዋይ እዮም ዝመሃሩ። ሕጂ ጽንጽዋይ ክትነግር ከላ እታ መምህር ቁጽሪ ትምህር፣ ቋንቋ ትምህር፣ ኣእምራዊ ምዕባለ ናይ ምዝካር ክእለቶም፣ ጽን ናይ ምባል ክእለቶም ኩሉ እዮም። ስነ ምግባር ትምህር። ኩሉ ስነ ምግባር ስነ ምግባር ትምህር፣ እቲ ሕግታት ትምህር፣ ኩሉ በቃ እቲ ዝግበር ነገር ኣብ ሕብረተሰብ ብዛዕባ ህይወቶም ሲ ብጽንጽዋይ እዮም ዝመሃሩ። ቁጽሪ ብኸመይ ትምህር ኣብ ጽንጽዋይ እንድሕር ኢልካ፣ ንኣብነት ክልተ ኣባጊዕ ነይረን፣ ክልተ በጊዕ ነይረን እንድሕር ኢልካ፣ ክልተ ቁጽሪ ትምህር ኣላ ማለት እዩ። ሓንቲ ነይራ ተልካ ሓንቲ ትምህር ኣለኻ። ቋንቋ ንባዕሉ እቲ ዘረባ፣ እቲ ቋንቋ፣ እቲ ኣዘራርባ ይመሃሩ ኣለዉ ማለት እዩ። ካልእ ብዛዕባ ፅንፅዋይ፣ ፅንፅዋይ ማለት ሲ ከም ሓደ ዓቢ ነገር እዩ መዋእለ ህፃናት። እቲ ዝዓበየ ክፋል ናይ ትምህርቲ እዩ መዋእለ ህፃናት። ፅንፅዋይ ሕጂ መዓስ ንነግራ መዋእለ ህፃናት እንድሕር ኢልካ ኣብ ሰከንድ ማታይም ኢና ንምህር። ሰከንድ ማታይም ማለት ኣብ መዋእለ ህፃናት ነናቱ ክፍለ ግዜ ኣለዎ። ቀዳማይ ክፍለ ግዜ ፍርቂ ሰዓት እያ። ንኣብነት ኣብ ናይ ንግሆ ተመፂእካ ሰዓት 8 ተጀሚርካ ካብ 8 ስጋብ 8 ፈረቓን ዘላ እታ ፍርቂ ሰዓት ፈረስት ማታይም ዕለት ትቕየረላ፣ ዜና ትንገረላ፣ ኩሉ ማለት እዩ ማለት እያ። ዳሕራይ 50 ደቂቕ ክላስ ኣክቲቪቲ ትበሃል ኣላ። እሳ ከዓ እቲ ፅሕፈት እቲ ዝረኣኻዮ ኢንዶር ፕለይ ኢንተረስት ኤርያ እሱ ይመሃሩ ማለት እዮም። ሰከንድ ማታይም ግን ዕረፍቲ ወፂኦም ጣዕሞት በሊዖም ተፃዊቶም ሃሊኾም ምስ ኣተው ኮፍ ኢሎም እናዕረፉ እታ መምህር ትነግሮም ማለት እዩ። ሕጂ ፅን ኢልካ ናይ ምስማዕ፣ ብሪጋ ናይ ምዝራብ፣ ተራኻ ሓሊኻ ናይ ምዝራብ፣ ኩሉ ስነ ምግባር በዛ ፅንፅዋይ እዮም ዝመሃሩ ማለት እዩ። ፅንፅዋይ ማለት እዚ እዩ ኣብ መዋእለ ህፃናት። ፅንፅዋይ ክንነግሮም ከለና ምስታ ኩነታቶም ትኸይድ። ሕጂ ሓደ ቆልዓ ረባሽ እንተለና፣ ሓደ ቆልዓ ሲ ከምዚ ኢሉ ርብሽ ነይሩ፣ ነታ መምህር ምምሃር ከሊእዋ፣ ነቶም ቆልዑ ይሃርሞም፣ በቲ እንዴ ትምህርቱ በቲ ኣለዉ፣ በቲ ርሑቕ እዩ። ሕጂ ከምዚ ገይሩ ይሃርማ፣ በቃ እቲ ቆልዓ ሽዑ እታ መምህር ክትሰጎ ደልያ። ከምኡ እንዳበልካ ማለት ነቲ ቆልዓስ ከም ዝትንክፎ። ጥበብ እዩ። ሽሙ ኣይትገልጾን ኢኻ። ብጥበብ ካልእ ሽም ሂብካ። ካልኣይ ከኣኒ ፅንፅዋይ ክትነግር ከለኻ ከዓ ኣብ መወዳእታ ብፅቡቕ ክትዛዝም። ሕጂ መይቱ ኣይትብሎምን ኢኻ። ከምዚ ኢሉ ሓሚሙ ነይሩስ፣ ሓሚሙ ከይዱ ከይዱስ መይቱ። ወይ ከዓ ከምዚ ኢሉ ከብዱ ተቖሪፁ፣ ከምዚ ኢሉ፣ ከምዚ ኢሉ ሓሚሙ፣ ሓሚሙ ደቂሱ ገለ ከምኡታትሲ ኣይኮነን። ፅቡቕ ማለት ኣብቲ መወዳእታሲ ሓውዩ። ፊልም እዩ። ወይ ከዓኒ፣ እወ፣ ወይ ከዓኒ፣ እወ፣ ኣብ መወዳእታ ፅቡቕሲ። ኮንክሉዥን ግን ክፅቡቕ ኣሎ። እወ፣ ሕግታት ኣሎ። ሓውዩ፣ ከምዚ ኢሉ። ሕጂ ደገ ደገ ዝኸይድ ቆልዓ ኣሎ። በረኻ፣ እዚ ጎድፍ ጎድፍ ከብዱ ሓሚሙ። ከብድኻ ምሕማም ፅቡቕ ድዩ? ኣይ፣ ፅቡቕ ንብሉኻ። ጎድፍ ተኸይድካ ግን ትሓምም። ሽዑ ረሲዕኻዮ ገዛኻ ምስ መፃኻ ከይተሓፀብካ ትበልዕ። እቲ ቆልዓ ሽዑ ከይተሓፀበ በሊዑ። ሽዑ እንዳ ሓኪም ከይዱ መርፍእ ተወጊኡ። መርፍእ ምውጋእ ፅቡቕ? ኣይ፣ ፅቡቕ ንብሉኻ። ግን መርፍእ ምስ ተወግአ ሓውዩ። ኣብታ መወዳእታስ ቅስን ንብሎ። እወ፣ ቀሲንካ፣ እዚ ዛንታ ስኢልካ ድፍኖስ ኣይኮነን። እወ። ኣሲርካ ሕጂ ክሳብ ናይ መወዳእታ ቀደም ፅንፅዋይ ተንቢብካ? ሕጂ እቲ ናይ ቀደም፣ እወ፣ ሕጊ። እወ፣ ሕግታት። መብዛሕትኡ ኸ ምስቲ ናቶም ዝተኣሳሰር። ሕጂ ይነግራኻ እንዴ እንተ ንወለዲ፣ ኣነስ ከምዚ እንዳገበረስ ኣሸጊርኒ ሞባይል እንዳረኣየ ይብላኻ። ሕጂ እዚኦም ሲ ሞባይል ዝገምጥሉ ቆልዑ ኣለውና። እታ ሞባይል ሲ ከም ስርዓት ኩሉ እቲ ኣፕሊኬሽን ኩላ፣ ዋላ እንዳ ጎረቤት ከይዶም ዝፅዕኑ ኣለውና። ሕጂ እተን ወለዲ፣ ኣብ ዘለዋ ወለዲ ኣነ ከመስግን ምስጋና ይወሰን እዩ። እቲ ካሪክለም ብሚኒስትሪ ትምህርቲ ዝተዳለወ ንቐዳማይ ዓመትን ንኻልኣይ ዓመትን ዘጠቓልል እዩ። ብሸውዓተ ቴማታት፣ ቀዳማይ ዓመት ሸውዓተ ቴማታት ይመሃሩ፣ ካልኣይ ዓመት ምስ ሓለፉ ከዓ ሸውዓተ ቴማታት። ምስኦም ዝኸይድን ምስኦም ድምጥንን ዝተዳለወ እዩ። ፅቡቕ። እስከ መምህር፣ ገለ ካብቲ ቴማ ምስ ሕብረተሰቦም ዘላልዮም፣ ምስ ሃገሮም ከመይ እዩ ዝመስል? ካብ መሰረቱ፣ ቅድመ ትምህርቲ ክንብል ከለና ቆልዑት ብዝሕዝዎን ብዝጭብጥዎን ንምሉእ ዕድሚኦም 87 ሚእታዊት ካብ ዕድሚኦም ኣብ ቅድመ ትምህርቲ እዮም ዝረኽብዎ። እዚ ከዓ ብመልክዕ ቴማ ተዳልዩ ይወሃበና ማለት እዩ። ንህቦም ንሕና ሓንቲ ኣርእስቲ፣ ሓንቲ ቴማ፣ ሓንቲ ጋይድ ቡክ ማለት እዩ። ሸውዓተ ቴማ ኣለዋ። እዘን ሸውዓተ ቴማ ከዓ ንኡስ ኣርእስቲ ኣርባዕተ ኣርእስቲ ኣለወን። እዚ ንሰሙን፣ እቲ ሓንቲ ኣርእስቲ ንሰሙን እንዳገበርና ንምህሮም። ብዙሕ ለውጢ ተገይሩሉ እዩ። ኣብ 2015 ንመምሃራን ሓቲቶም ኣብ ታሕቲ ወሪዶም ካልኣይ ግዜ ስለ ዝተሓደሰ መበል ሳልሳይ ግዜ ብድሕሪኡ ዝመፀ ለውጢ ሓጋዚ ኮይኑ ትኽእለ ዘለዎ ሲ ሓበሬታ ስለ ድሃብና ኣብ ብዙሕ ቤት ትምህርቲ ዘለዋ መምሃራን ማለት እዩ። ፅቡቕ። ምስ ካርታ ሃገሮም፣ ምስ ሕብረተሰቦም፣ ሕጂ እውን ካሜራ ክንስእል ከለና ንቐደም እውን ገለ ክብለና ፀኒሐን። ኩሉ ኣብ መዋእለ ህፃናት ኩሉ ኢና ንምህር። ናይ ሃገር ንምህር፣ ባህሊ ንምህር፣ ኩሉ ዓይነት ትምህርቲ እዩ። ሕጂ ሃገርና ዝብል ቴማ ኣሎ። ክንደይ ብሄራት ኣለዋ፣ ኣመጋግባና፣ ኣከዳድናና፣ ስልማትና፣ ናይ ብሄራትና ናይ ብምሉእ እዩ ዝገልፅ። እዚ ከዓ ብግብሪ ኢና ዝመሃርዎ። እዚ ብካልኣይ ዓመት ኣሎ ማለት እዩ። ኣብ ቀዳማይ ዓመት ብዛዕባ ነብሶም እዮም ዝጅምሩ። ካብ መጀመርያ ኣትዮም ኣብዚኣ ዓመት ሙሉእ ዳርጋ ብፀወታ ዝመሃርዎ እዩ ዝበዝሕ ኣብ ቀዳማይ ዓመት ማለት እዩ። ኣብ ካልኣይ ዓመት ከዓ ኣብ ግብሪ ዝበዝሕ። ንሕና ኩሉ ግዜ ምስ ሕብረተሰብን ምስ ሃገርን በታ መፅሓፍ መሰረት ኢና ንኸይድ። ካብኡ ወፃኢ ንምህሮም ኢና። ምክንያቱ ክኢላታት እዮም ሰሪሖማ፣ ዝጠቅምን ምስ ዕድመ ተምሃሮ ዝኸይድን ገይሮም ኣዳልዮም። ሕጂ ምስ ከምኡ ስለ ዝኾነ ንሕና ኣብ ቀዳማይ ዓመት ናይ ቀዳማይ ዓመት ምሃሩ፣ ኣብ ካልኣይ ዓመት ከዓ ናቶም። ኩልና ከማን ቀዳማይ ዓመት ንምህር ምሽ ሒዝናዮም ካልኣይ ዓመት ኢና ንሓልፍ ነቶም ተምሃሮና። ምክንያቱ ድኽመታቶም ንፈልጦም፣ ነለልዮም እቶም ደቅና። ብኸምኡ እቲ መፅሓፍ ኣዝዩ እዩ ፅቡቅ። ኩሉ ዋላ ባህሊ እንድሕር ናይ ብሓቂ ብግብሪ ሰሪሕካሉ እቲ ቆልዓ ኣዝዩ ሓያል ኮይኑ፣ ከምዚ መምህር ለያ ዝበለቶ 87 ካብ ዕድመ እዩ። ክንደየን ክተርፍኦ ዳሕራይ ኣብ ካልእ ምስ ከደ 13 ሚእታዊ ጥራይ ክወስድ ማለት እዩ። ስለዚ እንድሕር ብግቡእ ሰሪሕናሉ ኣዝዩ ኩሉ ባህሊ ኩሉ ነገር ናይ ኤርትራ ይፈልጥ እዩ። ዋላ ከማን ሕጂ ቅድሚት ስለ ደይመጻኹም እምበር ኣብቲ መእተዊ ኩሉ ኢና ሃገርና መን ትበሃል ኢልካ ኣብዚ ኤርትራ ክንደይ ዞባታት ኣለዋ፣ ክንደይ ብሄራት ኣለዋ፣ ክንደይ ወደባት ኣለዋ፣ ባንዴራና ሕብርታቱን ጥቕሙን ማለት ዝገልጾ። ሕጂ ቀይሕ ናይ ምንታይ ምልክት ተልካ ናይ ጅግንነት ይብለካ። ብዙሕ ክዝርዝር ኣይክእልን ቆልዓ እዩ፣ ግን ዋላ ቀዳማይ ካልኣይ ዓመት እዩ። ሕጂ ኩሉ ኢና ንምህር ንሕና። ሳይንስ ይመሃሩ፣ ጂኦግራፊ ይመሃሩ፣ ኩሉ ኣብዚ ሕጂ እዚ ናይ ሑፃ ዓቐን ይመሃሩ። ኩሉ ዘይመሃርዎ ነገርሲ የለን፣ ኦራል ስለ ዝኾነ ጥራይ። እዚኦም ከዓኒ ቀስ እንዳበሉ ቀስ እንዳበሉ እንዳተረድኦም ይኸዱ። ብኸምኡ ኢና ሕጂ ንሕና ዋላ ቀፃሊ ወርክሾፓት ወሃበና ኢና፣ እቲ ዝጎደለና እንዳመላእና። እቲ መፅሓፍቲ ግን ናይ ብሓቂ ኣብ ኩሉ ቤት ትምህርቲ እንድሕር ተሰሪሕሉ ኣይትኽእሎን ከማን ሰሪሕካ። ኩሉ ነገር ብግብሪ ኢና ንሰርሕ። ብሉፅ ካሪክለም እዩ። ብጣዕሚ ፅቡቅ እዩ፣ ኣዝዩ እዩ ፅቡቅ። ይበዝሓካ ከማን ንክተተግብሮስ ግዜ ከማን ይወስደካ። ሕጂ ለሰን ፕላን ድዩ እቲ ዓመታዊ፣ ንዕኡ እንዳሓገዝካ ስኻ መሳለጥያ ድውስኽ እንዳወሰካ ብግብሪ እንዳረኣኻ። ሕጂ ብገሊኡ ክላስ ከማን ኣቲኹም ትኾኑ ተኽሊ ብኸመይ ይበቁል ዋላ ኣብቲ ጀርዲን ኣለና። ባዕሎም ይዘርኡ፣ ኮስኩስዎ እቶም ቆልዑ፣ ትሕግዞም መምህር፣ ማይ ይሰቲ፣ ተኽሊ ከመይ ገይሩ፣ ክንደይ ዓይነት ተኽሊ ኣለና፣ ዋላ ተኽሊ ህይወታዊ ንኽነብር እንታይ የድልዮ፣ ህይወታውያን ዘይህይወታውያን ብዙሕ ነገር እዩ። ብዙሕ ፃዕሪ እዩ ሓሊፍዎ። ሕጂ ክትሪኦ ከለኻ እቲ መፅሓፍ ናይ ብሓቂ እዮም ተድንቆም ነቶም ዘዳለውዎ። ንሕና ማለት እዩ ኣብ ባይታ ስለ ዘለና በቲ ዓቕሚ ናይ ቆልዑት እዩ ተዳልዩ። ብልክዕ በቲ ዝሕዝዎን ዝጭብጥዎን ገይሮም እዮም ዝምሃሩ። እቲ መፅሓፍ ሲ ልክዕ ብዕድመ ቆልዑን ምስ ግዜ ቆልዑን ዝኸይድ እዩ። ሓሙሽተ ምዕባሌታት ከዓ ኣማሊኦም ከም ዝኸዱ ይኽእል። 87 ሚእታዊት ዝምሃርዎ ምዕባለ ናይ ቆልዑ ማለት እዩ። ማሕበረ ስምዒታዊ፣ ኣእምራዊ፣ ግንዛባዊ፣ ቋንቋ፣ ሞራላዊ፣ ባህላዊ ምዕባሌታት እዮም ዝምሃሩ። ሕጂ ንሕና ክንምህር ከለና ኩሉ ግዜ ንኣብነት ኣካላውን ስምዒታውን ምዕባለ እንድሕር ኢልና፣ እቲ ኣካላዊ ምዕባለ፣ ማሕበራውን ስምዒታውን ምዕባለ እንድሕር ኢልና፣ ማሕበራዊ ምዕባለ ሕጂ በቲ ገዛ ገዛ ዝረኣኻዮ፣ እቲ ዝሰርሕዎ ብሓንሳብ ሓቢሮም፣ እቲ ናቶምሲ ሶሻል ዲቨሎፕመንት ክስታይ ይገብሩ ኣለዉ ማለት እዩ። ስምዒታዊ ከዓ እቲ ቆልዓ ሓንቲ ነገር ሰሪሑ ወዲኤያ ኢሉ ክሕጎስ ከሎ ስምዒቱ ክስታይ ይኸውን ኣሎ ማለት እዩ። እወ፣ ኣብ ኣካላዊ ምዕባለ ንኣብነት እንድሕር መፂና ከዓ ክልተ ነገር የጠቓልል። ንኣሽቱን ዓበይትን ጭዋዳታት ብኸመይ ይምዕብል? ሓንቲ ንጥፈት ክትቦ ከላ እታ መምህር ናይ መዋእለ ህፃናት ብልክዕ በቲ ናይ KG ክስታይ እንድሕር ዳ ማዕቢላ፣ ሰልጢና ኮይና፣ እዚኣስ እንታይ እያ ከተማዕብሎ ነቲ ቆልዓ ኣብ ግምት እንዳኣተወት እያ ትህቦ። ስኢልና ኣይኮና ንህቦም። ፓዝል ክሰርሑ ከለዉ እንታይ ክትቦም እያ? ግንዛብያዊ ምዕባለ ድያ ክትቦም? ኣካላዊ ምዕባለ ድዩ? ንኣሽቱ ጭዋዳታት ድዩ ክምዕብል? ብሓንሳብ ክሰርሕዋ ማሕበራዊ እንታይ ምዕባለ ተምፅእ ኣሎም እንዳበልና ስለ ንህቦም ኣዝዩ እዩ ሓጋዚ ንቆልዑት ማለት እዩ። ብመዋእለ ህፃናት ዝሓልፍ ቆልዓ ከዓ ናይ ብሓቂ ሰብ እዩ ዝኸውን። ፅቡቅ። መምህር እስኪ ኣብዚ ተወሳኺ ይህልወኪ። እዚ ከዓ ኩሉ ኢለና እንድየ። ንሕና እንታይ ንገብር? እታ መፅሓፍ ጨቢጥና ለሰን ፕላን ነዳሉ። ሕጂ ናይዛ ሰሙን እዚኣ እንታይ ዓይነት፣ ካብ ሰኑይ ስጋዕ ዓርቢ፣ ስጋዕ ሓሙስ ነዳልዋ። ነቶም ቆልዑ ከመይ ሕጂ ንብል ማለት እዩ። እዚ ንኣሽቱ ጭዋዳታት ንኽምዕብሉ መቐዝ ኣለና። መቐዝ ጌርና ብኦም ተሰርሐ። ብኦም ለማመድ። እወ፣ ብናቶም ተሰርሐ ደምዳም በሊሕ ደይኮነ መቐዝ ብኣ ገይሮም ይቆርፁ ማለት እዩ። ሕጂ እዚኦም ነቶም ደፅናዕናዮም ማለት እዩ። ማለት ሲ እወ ዘይማዕበሉ ደፅናዕናዮም መቐዝ ንቦም። ነቶም ደሓን እዮም ዝበልናዮም እዚ ብሎክስ ዝተፈላለየ ክሳይ ይሰርሑ ማለት እዩ። ገሊኦም ገዛ ዝሰርሑ፣ ገሊኦም እዚ ትምህርቲ ብምሉእ እዚኣ ክላስና፣ እዚኣ ክላስ ወይኒ፣ እዚኣ ኣራንሺ፣ እዚኣ ከዓኒ ባናና እንዳበሉ ፈላልዮም ሽቓቕ ከይተረፈ ካንቸሎ ዝኽቢ ብምሉኣ ከም ዘላታ እዮም ፅዋዕ። እቲኦም ከዓ መቐዝ እንዳቆረፁ እንዳቆረፁ ከዓኒ ኢዶም ይምዕብል ማለት እዩ። ካልእ ከዓኒ ፐዝል ኣለና። ፐዝል ዝኾነ ናይ ደርሆ ድዩ ናይ በጊዕ ናይ ጀበና ናይ ገለ ኣለና። ሕጂ ንዓኣ ገምጢሎም እዚ ኣእምራዊ ኣእምሮን ኢድን ብሓንሳእ ተወሃሂዱ ዝሰርሕ ማለት እዩ። ከምዚኣ ገይሮም እዚኣ በዚኣ ኣላ እዚኣ ክበየን ትኸውን እንዳበሉ ሓሲቦም ከም ዘላታ የምፅዋ ማለት እዩ። ከምኡ እንዳበሉ በቃ ነማዕብሎም ማለት ነቲ ብልሒ ኣእምሮ ይሕግዞም እዩ። እወ ይሕግዞም። ቀጥታ ኣብ ምፅሓፍን ኣብ ክሳይ ኣይንኣቱን ኢና ንሕና። ኣብኡታት ጭቃ ከ ኣለና። ጭቃ ከም ስርዓት ሳልስቲ ነፊና ለዊስና ሳልስቲ ነብክዖ። ሕጂ እቲ ጭቃ ኣምፂኻ ድላዮም ተደልዮም ጀበና፣ ተደልዮም መጎጎ፣ ተደልዮም በብናቶም፣ ተደልዮም ዝበሉና በቃ ዝምፅኦ፣ ተደልዮም ገዛ ይሰርሕዎ። ሕጂ እዚ ኩሉ ምስ ገበርና ማለት እዩ ብፀወታ መልክዕ ኢኻ እዚ ኩሉ ክብል ከለኹ ከም ፀወታ እንዳተፃወትና ናብቲ እንዳኸድና ገለ መለ ኢና እምበር ንስኻ ስራሕ ንስኻ ከምዚኣ ዘይገበርካ ኣይንብልን ኢና። እንዳተፃወቱ ናብቲ ሕሸኒ ዝበለና ናብቲ ከምኡ እንዳበልና ከምኡ እንዳበልና እዞም ቆልዑ እንታይ ይኸውን? ንኣሽቱ ጭዋዳታት ጥንካሬኦም እናመፀ ይምዕብል ማለት እዩ። ካልኣይ ከዓ ስፖርት ኣለና። ስፖርት ሕጂ ንዕኦም ጉያ ሕጂ ኣለውና ቆልዑ ክጎዩ ዘይክእሉ ማለት ዕንክንኪ ዝብሉ ቆልዑ። ሕጂ እሶም እተን ዓበይቲ ጭዋዳታት ኣይማዕበላን ማለት እዩ። ሕጂ ንዕኦም ክስቶ ይማዕበልካ እንደይኮነ እዋ ሎም መዓልቲ ክስቶ ክጎይ እዩ፣ ኣነ ከዓ ምስኡ ክጎይ እየ እንዳበልና በብቁሩብ ከምዚ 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 እናበልና ክንደይ ቆልዑ ዘማዕበልናዮም ኣለዉ። ከምዚታት እዩ ስራሕና። ፅቡቅ። እምበር ቀጥታ ኣብ ፅሕፈትን ኣብ ክስታይን ኣብ ፀቕጥን ኣይንኸይድን ኢና። በቲ ዝድህስስዎ ዝጭብጥዎ በቃ ብኡ እዮም ዝመሃሩ። እወ፣ ብድህስስዎ ዝጭብጥዎ ብኡ እንዳገበርና ሕጂ እታ ዝቆረፅዋ መቐዝ ድሓር መጀመርያ ነታ መቐዝ ከማን እንድዒ በላዒ ድያ ገለ እያ ከምዚኣ ገይሮም እዮም ዝሕዝዋ። እንታይ እያ ከምዚኣ በቃ ነዛ ኢዶም ከምዚኣ ሕጂ ከማ እንዳገበሩ እንዳቆረፁ እንዳቆረፁ ንመልኦ ማለት እዩ። ሕጂ ብኣኣ ጌርና ሕንፃፃት ዝበሃል ኣለና መጀመርያ ንምህሮ ሕንፃፃት። ሕጂ እዚ ሕንፃፃት እዚኣ እንታይ እያ ትኹል፣ እዚኣ ኸየጋድም፣ እዚኣ ኢና እንዳልና ኢና ንምህሮም እንዳተፃወትና ማለት እዩ። ሕጂ ንዓ እንታይ ገብርዋ? እንታይ ኮላጅ ገይሮም በታ ዝቆረፅዎ ወረቐት ገይሮም ርኢኹማ ትኾኑ ብታ ክላስ ብኣ ገይሮም የብልዎ ማለት እዩ። ሕብሪ ከም ስርዓት ከምዚኣ ገይሮም እቲ ኮላጅ እቲ ኮላ ለኽዮም እቲ ቁርፅራፅ ወረቐት ኣብኣ ግብር የብልዋ። እወ፣ ከምኣ እንዳገበሩ ከምኣ እንዳገበሩ ሕጂ እዚኦም እንታይ ኮይኖም ኣለዉ? ድሉዋት ኮይኖም ኣለዉ ማለት እዩ። ድሓር ከዓ ርሺ ከዓ ርሺ ሕጂ ካብ ንሕና ናይ መዋእለ ህፃናት መምህር ካብ ኩሉ እያ ተምፅእ። ርሺ ሕጂ ዘመን እንዳ ፋግሮ ኮይንና በጃኹም ርሺ ወለዲ እውን ኣለውና። እዚ ናይ ኣባሻውል መዋእለ ህፃናት ኣነ ብጣዕሚ እየ ደመስግኖም። በታ ዘላቶም በታ ዓቕሞም ይሕግዙና እዮም። ወለዲ ናይ ብሓቂ ምስጋና ይወሰነ ይብሉ። ሕጂ ርሺ እንታይ ምኽብለካ እየ ከረፂት መሊኦም እዮም የምፅኡልና እቶም ወለዲ። ሕጂ ንሕና እንታይ ንገብሮ? ንነፍዮ ንነፍዮ ወቒጥና ንነፍዮ ነፊና ሕብሪ ኣለና በብዓይነቱ ሕብርታት ንለኽዮ ማለት እዩ። ሕብሪ ዝተፈላለየ ሕብርታት ለኺና ብኡ ጌርና ከዓኒ ኮላጅ ንሰርሕ። ኮላጅ ዝተፈላለየ ነገራት ዋላ ስእሊ ስኢሎም ከምዚ ገይሮም ኮላ ገይሮም ይንስንስዎ። ፅቡቕ ሕብሪ ይበና። እዚ መስል። ፅቡቕ። እስከ ኣብ ኩልና ክንዝክሮ ክብደት ናይ መምህር መዋእለ ህፃናት ከም ኩሉ መምህር ኣይኮነን። ካልእ ማለት ናይ መባእታ ክህሉ ይኽእል፣ ናይ ማእከላይ ደረጃ፣ ናይ ካልኣይ ደረጃ ክህሉ ይኽእል። እወ። ኣዳልት ንብሱል ሰብ ኢኻ ትምህር ማለት ፈሊጡ ተዘይፀይቁ ሲ ኣብ ናቱ እንድሕር ጉዱስ ኮይኑስ ፀገም የብሉን። መዋእለ ህፃናት ግን ሙሉእ ብሙሉእ ካብታ መምህር እዩ ዝደሊ። ክብደቱ ክሳብ ክንደይ እዩ? ሕጂ ናይ መዋእለ ህፃናት መምህር እቶም ቆልዑ ካብታ ገዝኦም ካብታ ኣፍ ደገ ኣትሒዝና መጀመርያ ፅሬቶም ንርኢ። ፅሬት ኣፃብዕቶምን ፅሬት ክዳኖምን መንዲል ኣለዎም ድዩ ኩሉ ፅሬት ጨጉሪ እውን ንምህሮም ስለ ዝኾንና ብዛዕባ ፅሬትካ ከምኣ ንርኢ። ፅሬት ርኢና ካብኣ ጀሚርና ተረኛታት መማህራን ኣለና በብሪጋ ነእትዎም ማለት እዩ። የእቲና ስጋዕ ኩሎም ዝእከቡ ስጋዕ ሰዓት ዝኣክል ኣብዚኣ መእከቢት ኣለሃና ኣብኣ መዝሙር ወሊዕና ኣብኣ ኮፍ ነብሎም። ካብኡ ከዓ ትቃጨል ተቃጭላ ከዓኒ መስርዕ መስርዕ ከዓ እታ መምህር ሕጂ መስርዕ ከም ስርዓት ሰሪዕና ክላስ ንኣቱ ማለት እዩ። ኣብ ክላስ ቀዳማይ ዝበሃል ኣለና ዜና ዜና ከም ስርዓት እንታይ ገይሮም ካብ ትማሊ ሒዞም ይዝክሩ። ካብዚ ምስ ከድና ከምዚ ገይረ ኣነ ትማሊ ምሸት ከምዚ ገይረ እግረይ ተሓፂበ ኢደይ ተሓፂበ ተደሪረ ብጃማይ ቀይረ ፊልም ከይረኣኹ ናይ ህፃናት ርኤ ደቂሰ ይብሉና። ንግሆ ተሲአ ከዓኒ ሸይነ ተሓፂበ ዲቪዛይ ቀይረ መንዲለይ ኣብ ጁባይ ገይረ ናይ ጣዕሞተይ ሒዘ ንትምህርቲ ይመፅእ። ኣብ መገዲ ዝረኣይዎ ነገራት ከዓኒ ኣስተውዒሎም ይነግሩና። ፈረስ ርኤ ማኪና ርኤ እዚኣ እንዳበሉ ከዓኒ ይኣትዉ ማለት እዩ። እስከ ኣብቲ ክብደቱ። ክብደቱ ማዕረ ክንደይ እዩ መዋእለ ህፃናት ምምሃር እንድያ ሕቶኻ። መዋእለ ህፃናት ምምሃር እቲ ዝኸበደን እቲ ዝቐለለን ስራሕ እዩ። ከመይ እንድሕር ኢልካኒ እታ መምህር ብፍላይ ሰልጢና እንድሕር ኮይና ብናይ KG ሰልጢና እንድሕር ኮይና ኣዝዩ ቀሊል እዩ። ብለሰን ፕላን ትኸይድ ኣላ ማለት እዩ። ዘይሰልጠና መምህራን ብናይ KG እውን ተማሂረን እንድሕር ደኣ ክሰርሓሉ ክኢለን ነቲ ለሰን ፕላን ኣዝዩ ቀሊል እዩ። ለሰን ዘለዋ መምህር እቲ ስራሕ ኣዝዩ ቀሊል እዩ። እቲ ፍሉይነት ግን ናይ ሕልና ስራሕ እዩ መዋእለ ህፃናት። ሕልናኻ ዘዕግበካ ስራሕ ክትሰርሕ እንድሕር ደኣ ክኢልካ ቀሊል ስራሕ ትሰርሕ ኣለኻ ማለት እዩ። እቶም ቆልዑ ሲ ኣብ ኢድካ እዮም ዘለዉ፣ ዋላ ሓንቲ ይፈልጡን እዮም፣ ዝበልካዮም እዮም ዝገብሩ። ሕጂ ክትቀፅዖም ፀኒሕካ ሕጂ ስሕቁ ፀዓዲ እዮም ቆልዑስ ፀዓዲ እዮም፣ ዋላ ሓንቲ ብሎምን ከም ኩሉ ሰብ ዝፈልጦም ማለት እዩ። ሕጂ እዞም ህፃናት እዚኦም ኣብ ኢድ እዛ መምህር እዩ ዘሎ እቲ ናቶም መፃኢ። ኣብ መዋእለ ህፃናት ተዘይማዕቢሎም ሲ ልክዕ ከምዛ ሓንቲ ገዛ ኣብ መሰረት ተዘይወፅያ ብፅቡቅ ተዘይተሰሪታ ዳሕራይ ትነቅዕ ወይ ትፈርስ ከምኣ እዮም ክኾኑ። ሕጂ ኣብ ኢዳ ወዲቖም ስለ ዘለዉ እታ መምህር ሕልና ከቢድ ሕልና ተሰኪማ እያ ትሰርሕ። እዚ ዘኽብዶ ነገር ናይ መባእታ መምህር ናይ እንግሊሽ ተሃስያቶም ናይ ቁፅሪ ከተማዕብሎም እያ። ናይ ቁፅሪ ነናቶም ሳብጀክት ኣለዎም። ንስኻ ግን ኩሉ ሳብጀክት ኢኻ ትምህሮም ኣብ መዋእለ ህፃናት። ኩሉ ዓይነት ምዕባለ ካብታ መምህር እዮም ክወስዱ። ሓንቲ መምህር ዓመት ሙሉእ እያ ትምህሮም። ኣብ ገለ ቤት ትምህርቲ እውን ሒዛቶም እያ ትሰግር 2 ዓመት ትምህሮም። 2 ዓመት ምሂርካዮም ብዘይ ሕልና እንድሕር ነቶም ቆልዑት ኣብታ መዋእለ ህፃናት ከየማዕበልካዮም ተሓሊፎም ቀቲልካዮም ማለት እዩ። ስለዚ እቲ ከቢድ ትገብሮ ከምዚ መምህር ልኡላ ክትገልፆ ዝፀንሐት ሙሉእ መዓልቲ ድኻም ኣለካ ድድሕሪኦም ክትከይድ ከለካ እዚ ናይ ኣካላዊ ድኻም ክህልወካ እዩ ዝግድን እዩ። ዝኾነ ሰብ ሰሪሖ በልዕ ተኮይኑ ክደክም እዩ። መዋእለ ህፃናት ግን ቀሊል ስራሕ እየ ድብል ኣነ። ሓጎስ ዘለዎ ስራሕ ፍሬኻ ትርእዮ ኣብ ቅድሜኻ መዓልታዊ ፍሬኻ ኣብ ቅድሜኻ እንዳረኣኸዮ ልክዕ ከምዚ ሓንቲ ገረብ እንዳፈረየት ክትከይድ ከላ ዝሕጎስ ሓደ ሓረስታይ ንስኻ እንዳተሓጎስካ ኢኻ ትኸይድ። ዘሐጉስን ቀሊልን ስራሕ እዩ መዋእለ ህፃናት። ፅቡቅ። እወ ኣነ ሕጂ ናተይ ምስ መባእታ እየ ከወዳድር መባእታ ስለ ዝነበርኩ ኣብዚ ምስ መፃኹ ዳርጋ 2 ዓመት እየ ተማሂረ ካብዘን መምሃራን ክላስ ኣቱ እንታይ ይገብራ ብጣዕሚ ከም ብሓድሽ እየ ተማሂረ። ሕጂ ኣብ መባእታ እንድሕር ኮንካ ቁፅሪ መምህር ተኾንካ ቁፅሪ ምሂርካ ኣፅሒፍካ ገሊፅካ ትወፅእ ፈተና ትህብ ብኡ ትግምግም። ኣብዚ ግን ሙሉእ ኢኻ ትግምግሞ ካብ ኣእምሮ ጀሚርካ ኣዝዮም ፀገም ዘለዎ ቆልዑት ኣለውና። ዝሕታለ ኣእምሮ ዘለዎም ኣለዉ። ንዕኦም ከተለሊ እውን ቀሊል ስራሕ ኣይኮነን። ነዚኦም ሲ ልክ ኩሉ ኢና ንፈልጦ ንሕና ዋላ ናይ ፀገም ኣካይዳ ዋላ ናይ ገለ ኣካላት ወለዲ ዘይፈልጥዎ ጉድለት ኣብ ደቆም ንሕና ይረኣየና። ምክንያቱ ካብታ ዝኣተናላ ግዜ ስጋዕ ንወፅእ ምስኦም ኢና ዘለና። ዋላ ሓንቲ ግዜ እዚ ዋላ ኣብዚ ሕጂ ብደገ እቲ ቅድም ዝበልኦ ኣካላውን ምዕባለ እቲ ናይ ንኣሽቱ ጨዋታታት ኣብ ውሽጢ ክፍሊ ኢኻ ተማዕብሎም። እቲ ናይ ዓበይቲ ጨዋታታት ከዓ ኣብ ደገ ተዝልሎም ሃክ ተተፃውቶም ምስኦም ኩሉ ግዜ እንዳኸድካ እቲ ከቢድ ዝገብሮ ነገር ታለኽ ኢኻ። ግን ከምዚ መምህር ልያ ዝበለቶ ከዓ ውፅኢትካ ምስ ረኣኻ ከዓ ትርስዖ። ደኺሞም ነይሮም ምስ ኣማዕበልካዮም ድሓር ወርሒ ወርሒ ንግምግም ኢና ንሕና። መጀመርያ ክኣቱ ከሎ እቲ ቆልዓ ከመይ ነይሩ? ኣካሉ፣ ኣእምሮኡ፣ ኩሉ እቲ ስምዒታቱ፣ ሞራሉ፣ ኣብዚ ከምዚ ወርሒ ከምዚ ለውጢ ምፅኡ እንዳተዘራረብና ኢና ንኸይድ። እዚ እምበር ከምዚ ሕጂ ረቢሽ ኢልና ከማን ኣይንጉህን ኢና። ማዕቢሉ ኢና ዝበሃል ብመዋእለ ህፃናት። እዚ ስቕ ዝብሉ ቆልዑት ኣለዉ። ካብ ገዛ ወፂኦም ዘይፈልጡ ቆልዑት ኣለዉ። ነዚኦም ፅንፅዋይ ባዕልኻ ኢኻ መጀመርያ እቲ 2 ወርሒ ብፍላይ ኣብ ቀዳማይ ዓመት ሽቓቕ ዘይፈልጡ ቆልዑ ኣለዉ። ኣባዞ ጥራይ ዝለመዱ። ሽቓቕ ከም ባዕልና ብግብሪ ኢና ነርእዮ። በዚ ሰሪዕና ኩሉ ክላሳትና 2 ወርሒ ሙሉእ ኣብ ምልምማድ ኢና ንሕልፎ። ብድሕሪኡ እስኻ ባዕልኻ ውፅኢትካ ኢኻ ትርኢ። ባዕሎም ይስርዑ፣ ባዕሎም ገለ ህፃናት እዮም። ካብ 3 ዓመትን 10 ወርሕን ኢና ንጅምር ንሕና። ቀዳማይ ዓመት ድሕሪ ኮንካ ማለት። ኣብ ካልኣይ ዓመት ዝሓሸ እዩ። ዝበዝሕ ግዜ ማዕቢሎም እዮም፣ ይሕግዙኻ እዮም። ኣብታ መጀመርያ ዓመት ግን ኣዝዩ ከቢድ እዩ። ምስቲ ካልእ ሕጂ ካብ መዋእለ ህፃናት መባእታ ከብድ ይቐልል። ካብኡ ከዓ እቲ ካልእ ይቐልል። ጁኒየር ይቐልል፣ ሃይ ስኩል ከማን። ምክንያቱ ፅሒፎም ነይሮም ብሱላት ቆልዑት እዮም ዝሕዙ ዘለዉ። ንሕና ግን ሰብ ቀይርና ኢና ንሰዶ። ናይ ብሓቂ ሰብ ኢኹም ትሰርሑ። እወ፣ ሰብ ኢና ንሰርሕ። እወ። ሕጂ ብፍላይ ከምቲ በቲ መፅሓፍ ብግቡእ እንድሕር ምሂርካዮም ናይ ብሓቂ ኣዝዮም ሓያላት ቆልዑት እዮም ዝኾኑ። ሕጂ ብዚ ከባቢ ቁሩብ እንታይ ይሕግዘና? ማሕበራዊ ናብራ ዝፀገቡ ቆልዑት እዮም ዘለዉና። ኣብ ካልእ ከምዚ ካብ ገዛ ዘይወፁ ዕፁዋት ከምኦም ቁሩብ ኢኻ። ካብቶም ዘለዉኻ ቆልዑ 10 ኮኑ፣ ካብ 40 ቆልዓ 10 ዘይዛረቡ፣ ዘይፈልጡ። ምክንያቱ መጀመርያ ክመፁኻ ከለዉ ኣይፈልጡኻን። ሓደ ቆልዓስ ዋላ ሓወቦኻ መፂልካ ከማን ኣይቀርቦን እዩ ክላስ። ፀልማት። እወ፣ ሕጂ እሶም ክመፁ ከለዉ ብጣዕሚ እዮም ዝጭነቑ። ንስኻ ቆልዓ ኣብ ባይትኦ ወሪድካ ምስኦም ንዖም መሲልካ ኢኻ ትኸይድ። ምስኦም ፅንፅዋይ ዝኾነ ሰብ ክርእየና ከሎ ከምዚ ፅሉላት እዩ ዝብለና። ፅንፅዋይ ክንነግሮም ክስቶ ከምዚ ኢሉ በቃ፣ ኣይንሰጉጉን ኢና ገዛ እዩ ዝብል። ወርሒ ሙሉእ ዝበኽዩ ቆልዑ ኣለዉና። ክሳዕ 2 ወርሒ ከማን። በቃ ንዕኦም ነትርፎም ምትዋጠጥ ነቲ ሓደ ተብሎ ከም ዝበልኩኻ ሽንቲ ዘይቋፃፀሩ ኣለዉና። ዝሕታለ ኣእምሮ ዘለዎም ኦቲዝም ኣለዎም። ብዙሕ ነገር ኢና ነብል። ሕጂ ንኩሎም ኣብ መወዳእታ ግን ማዕቢሎም ምስ ረኣኻዮም ትሕጎስ እምበር ኣዝዩ ኣድካሚ። ፅቡቕ። እወ። እስኪ ናብ ካልእ ሕቶ ቅድሚ ምስጋርና፣ መዓት ኣዘናይ ከዓ እዩ ዘሎ ኣብቲ ኣጋጣሚታት እዩ ዘሎ፣ ይቆረፅ። ብዙሕ ነገር። መስሓቅ ኣሎ። እወ፣ ኮሜዲ እዩ። መሊኡ። ኮሜዲ እዩ። እወ። ሕጂ ንዓሲ ቴማ ክሳይ፣ ቴማ ሓደ ጥዕናና ንሓሉ እያ ነይራ። ሕጂ ጥዕናና ንሓሉ፣ ኣስናንና፣ እሱታትሲ ምሂረ እዮም፣ ኣስናንና ከመይ ጌርና ከም ንሕዞ ብፅሬት። ደሓር ከዓ ደይንበልዖ ነገር ከዓ ኩሉ ግዜስ እንተ ሕጂ ሌካ ሌካ ኩሉ ግዜ እንተበሊዕናሲ ስንና ክሕስኽ እዩ። ኩሉ ግዜ ፓስተ፣ ብሽኮቲ ንበልዕ ተኾይንና ኢለ እዮም። ሕጂ ቆልዓ እንድያ ውይ ኣቢላ እንታይ ኢላሃኒ? ኣፐር እዝነይና ኸ ኢላሃኒ። እዋ፣ ኣፐር እዝነይ ኣብ ዒድ፣ ኣብ ኣውደ ዓመት ግን ይፍቀድ እዩ። ሌካ ሌካ ፍቀድ፣ ዋላ ቶርታ ፍቀድ ኢለያ። እዚኣ ሕጂ ብጣዕሚ ገሪማኒ። ትሕታእሲ ርእያ። ሕጂ ፍረታትን ኣሕምልትን ከ ኣለና ከ ቴማ። ሕጂ ፍረታትን ኣሕምልትን ሲ፣ ፍረታት ዝበሃሉ ሲ በዓል ኣራንሺ፣ ለሚን፣ ፓፓዮ፣ ባናና ኢለያ። ኣሕምልቲ ከዓኒ፣ ኣሕምልቲ ካውሎ፣ ካሮቲ ኢለስ ገሊፀላ። ሕጂ እንታይ ኢላሃኒ ሲ፣ ባናና ሲ ፍረ ኣይብሉን፣ ከመይ ኢሉ ምስ ፍረታት ኮይኑ ኢላሃኒ። እዚ ቆልዓ የስተውዕል፣ ትዛረብ ማለት እያ፣ እታ ቆልዓ ፍልይቲ እያ። ሕጂ እዋ ሽኮራዊ ስለ ዝኾነ ክበስል ስለ ዘይክእል ምስ ኣሕምልትስ ክኸውን ኣይክእልን እዩ። ሽኮራዊ ነገር ስለ ዝኾነ ኢለያ። ካብ ኣሕምልቲ ከዓ ኢላሃኒ፣ ሳላጣ። ሳላጣ ዶ ደኣ በስል እዩ ሕጂ ምስ ኣሕምልቲ ኮይኑ ዘሎ ኢላሃኒ ከዓ። ዋ፣ ዋ። ሳላጣ ሕጂ ተፈቲኑ ኢለያ። ኣነ እንታይ ኢለ? ተፈቲኑሲ ምስ በሰለ ሙት ስለ ዝብል ኣብኡ ከለና፣ ሽጉርቲ፣ ኮሚደረ፣ ገለ ግብር ኣቃምም ኣቢልና ኣብኡ ከለና ኢና ንበልዖ። እንተብሲልካዮ ግን ሕምሽኽ ስለ ዝብል ኢለያ። እዚኣ ጌራስ ኣዋጢራ ንብለካ። መምህርና ብጣዕሚ በላሕቲ እዮም ዝኾኑ እቶም ቆልዑ። ኣነ ኸዓ ሓደ ግዜ ቆልዓ ነይራ ሓንቲ ኩሉ ነገር ደይከታተልዋ ወለዲ ቀረባ እዩ ገዛኣ። ኣዴ ክትፀውዕያ ኢልና ሰዲድናያ ምስ ኣልጋነሽ ንዛ ሓላፊትና ማለት እዩ። ኣብ ገዛ የለኹን ኢላትኪ። ኣበይ ኣላ ቡን ትገብር ኣላ። እሞ ፀውዕያ የለኹን ኣብ ገዛ ኢላትኪ። ኣብ ገዛ የላን በልያ ኢላትኒ እያ። እጂ ኣይሓቡን እዮም። ኣብታ ገዛ ዝተገብረት ኩላ እዮም ዝነግሩ። ሓደ ግዜ ከዓ ናይ ዮዲታን ኣነን ኣብ ሓደ ክላስ ኢና ኩሉ ግዜ ኣብ በበይኑ ሽፍቲ ኮይናስ ኣብ ሓንቲ ኢና ንምህር። ሕጂ ኣጋጣሚ ኣኼባ ድዩ ገለ ነይርዎ ናብቲ ናይ በዓል ዮዲታ ሽፍቲ ዕለት ኣይቀየረትን። ዋ መምህር ዮዲት ደኣ ሎሚ ደይቀየረቶ እንታይ ደኣ ኮይና ኢለዮም። ሕጂ ዮዲት ኡካለ እያ ትገብር ኩሉ ግዜ ዋላ ከተንብብ ትገብር እያ። ዓይና የርእያን እዩ ኢላ። ዓይና የርእያን እዩ ኣይትርእን እያ። ኣይትርእን እያ ኢላትኒ። ዝተራእዮም እዮም ዝዛረቡ። ዝተራእዮም እዮም ዝዛረቡ። ማለትሲ ትውስኻና ከማን ትኽእላ ከም ብዙሕ እዩ። መን እዩ መዓት? እወ፣ ብዙሕ ብዙሕ ነገር እዩ። ካልእ ብዙሕ ደሰክፈካ ነገር እውን ይዛረቡ እዮም ቆልዑ። ናይ ዜናን ፅንፅዋይን መደብ ኣለና። ኣብ ፅንፅዋይ ክነግሩ ከለዉ ብጣዕሚ ኢኻ ትስሕቕ። ኣድግን ዝብእን ነይሮም ኢሎም ጀመሩ። ሽዑ እቲ ኣድጊ ከምዚ ኢሉ ባባ ሽዑ ንማማ ጭው ተበሎ ኣብ መንጎ ረእዮ። ከምዚ ኢሉ ነቲ ሸሓኒ ቀሊዕዎ። እቲ ዝገብርዎ ኣብ ገዛስ ይመፆም ገርመካ። ኩሉ ዋላ ገለ ፅቡቕ ነገር ከምዚ ኢሉ ብዙሕ ነገር እዮም ዝዛረቡ። ዋላ ኣብ ኼባ ጌራ መምህር ኣልጋነሽ ሓቢረዮም ኢና ኣብ ቅድሚ ወለድኹም ዝኾነ ሕማቕ ደቅኹም ኣይትግበሩ በልዎም ኢና ንብል። ሕጂ ንዓና ደሓር ከምዚ ኢሉ ከምዚ ኢሉ ዋላ ናይ ጎረቤቶም ዋላ ገለ ክስቶ ከምዚ ኢሉ ብዙሕ ነገር እዮም ዘዕልሉኻ። እወ፣ ሕጂ እሱ ኢታት ተዕልል ፅንፅዋይ ክነግሩ ከለዉ ብጣዕሚ ኢኻ ትስሕቕ። ትራንስፓረንት እዮም ማለት ኣሰጋገርቲ እዮም። ልክዕ እወ፣ ኣይሕስውን እዮም። ልዕሊ ዝኾነ ኣይሕስውን እዮም። ኣየመሓሽዋን እዮም። ኣይመሓሽዋን እዮም። ኣብታ ዘላ ኣይመሓሽዋን እዮም። ምምሕያሽ ዝበሃል እኳ ብጣዕሚ ኢና ንፀልኦ ንሕና። ምክንያቱ ተሓሊፍዎ ተመሊስካ ኢኻ ንስኻ ትምህር። ይባትኹም ዝኾነ ስእሊ ኩሉ ግዜ ሕጂ ብፍላይ ኣብቲ መጀመርያ ምእንቲ ፅሕፈቶም ክላመዱ እቲ ጨዋዳታት ክንማዕብል ቀፃሊ ሕብሪ ምልካይ ስእሊ ዝኾነ ሰኣሉ ኢና ንብሎ። ዋላ ነቦኻ ሰኣሎ ተኢልካዮ ዋላ ጀበና ሰኣል ዋላ ከቢብ ግበሮ ስእሊ እዩ። እዚ ባባይ ተኢልካ ንሕና ባባይ ኢልና ኢና ንፅሕፎ። ሕጂ ምእንቲ ክምዕብሉ ንሕና ኣማዕብል ንቕንዮም ሒዘንኦም ንዓዲ ሰሙን ንኸዳ። ኣማዕብል ንቕንዮም ንድሕሪት እዮም ዝምለሱ ዋላ ይበኽዩ። ዝፀልእዎ እቲ ትምህርቲ። ሕጂ እቲ ምብኳር ብጣዕሚ እዩ ንድሕሪት ዝመልሰና። ሕጂ ከማንሲ ከምቲ ንወለዲ ናባና ደምፆ ናና ከዓ ከይዲ ሕጂ ንጥንቀቕ ኢና ብጣዕሚ። ዋ፣ ደሓን ካልእ ከዓ ክዝክራ ክንፀንሕ ኢና ክንመፀ ኢና። ከም ትብሎ ዘለኹም ተምሃሮ ሲ ሱፐርቫይዘራት እዮም ናይ ወለድን ናይ መምሃራን። ናይ መምሃራን ንወለዲ ይነግርዎም፣ ናይ ወለዲ ከዓ ንመምሃራን ኣምፂኦም ይነግርዎም። እስኪ ኣብቲ ምስ ህይወት ምስ ባህሎም ምስ ብሄራቶም ምስ ሃገሮም ምስ ባሕሮም ምስ ከባቢኦም ንላለዮም ኢና። እንታይ ቴክኒክ ትጥቀማ? መዝሙር ክዝመር ከሎ ድዩ እንታይ ከመይ ኢኹም ተረድኦም? ኣብቲ ፈለማ መዝሙር እውን ኣይርድኦምን ይኸውን። ባንዴራ ስዕል ከላ ከመይ ኢኻ ትገብሮ? ኣመሃራ መዝሙር ሕጂ ክንምህር ከለና ኩሉ ብኸመይ ትምህሮም ክስታይ ኣለዎ እንድዩ፣ ሕግታት ኣለዎ። ከም ስቕ ኢልካ ከም ዝመፀልካ ኣይኮንካን። እንተዘይተማሂርካ እውን ካብታ ዘላ መምህር እንዳተመሃርካ ኢኻ ትኸይድ። እንዳተቀዳዳሕ ቀዳሒት እያ መምህር መዋእለ ህፃናት። ኣነ ደይፈልጣ ካብ ዮዲት ይቀድሕ፣ ሉላ ካባይ ደይትፈልጣ ትቀድሕ፣ እንዳቀዳዳሕና ኢና ንኸይድ። ሕጂ መጀመርታ ብግጥሚ ኢኻ ትነግሮም እቲ መዝሙር። ብግጥሚ ምስ ነገርካዮም ደሓር በይንኻ ትዝምራ። ብድሕሪኡ ሓቢርካ ምስኦም ትዝምራ። ኣብ ሓንቲ ግዜ ቆልዑት ኣይሕዙን እዮም፣ ብምድግጋም እዮም ዝሕዙ። እናደጋገምና እናደጋገምና ኢና ንሕዞም። እቲ ንነግሮም ብዛዕባ ባህሎም እንድሕር ደኣ ኮይኑ ባዕሉ እቲ ጋይድ ቡክ ንባህሎም ዘጠቓለለ እዩ። ዓደይን ከተማይን ዝብል ኣርእስቲ ኣሎ፣ ሃገረይ ዝብል ኣርእስቲ ኣሎ፣ ባህልን ልምድን ዝብል ኣርእስቲ ኣሎ። ኩሉ ሲ ነቲ ባህሊ ናይ ኤርትራ ዘጠቓለለ እዩ። ስጋብ እዚ ሓምሻይ ሻድሻይ ክፍሊ ዝመሃርዎስ ብግብሪ ስለ ንምህሮ ኢና እምበር ኣብዚ ኣሎ። ኣብዚ ትፍልልዩ ንሕና ብግብሪ ስለ ንምህር እሶም ከዓ ክስታይ ስለ ዝምህርዎም እዩ። ሕጂ ከምኡ ስለ ዝኾነ እቲ ብዛዕባ ናይ ባህሎምን ክስታዮም ኣብ ምምሃር ንሕና ሽግር የብልናን። ሓደ ኣብቲ ውሽጢ ሕብረተሰብ ዘለና ኣብኡ ዝዓበና ሰባት ስለ ዝኾንና ክነመሓላልፈሎም ከዓ ተመኪሩናሉ ስለ ዝኾንና ካብቲ ተመክሮና ብዙሕ ፀገም የብልናን ማለት እዩ በቲ ዓቕምና። እቶም ቆልዑት ከዓ ብፍላይ ናይ ኣባሻውል ቆልዑት ኣዝዮም ንጡፋትን ማሕበራዊ ናብራ ዘለዎም ቆልዑት እዮም። ኣብ ካልእ ቦታ ክትምህርን ኣባሻውል ክትምህርን በበይኑ እዩ ፈፂሙ። ምክንያቱ ከይተዛረብካ ካብ ኣፍካ ዝቆልቡ ባዕሎም ዝመላለኡልካ ቆልዑት እዮም። ምዕቡል ህዝቢ እዩ፣ ህዝቢ ብሓባር ዝነብር ማሕበራዊ ህዝቢ ናብራ ዘለዎ ህዝቢ ስለ ዝኾነ ብጣዕሚ ቀሊል እዩ ንክትምህሮም ብዛዕባ ባህሎምን ልምዶምን። ግን እንዳደጋገምካ ኩሉ ግዜስ ቀፃልነት ዘለዎ ትምህርቲ እንድሕር ምሂርካ ይሕዙ እዮም። እንድዒ ይፈርዮም ኢና ከዓ ንብል ከምቲ ዝመፀና ግብረ ክስታይ ካብቶም ወለዲ። ጽቡቅ እዩ ዝሕግዞም። ዋላ መባእታ የመስግናና እየን እተን ኣብኡ ዘለዋ። ካበይ መፂኹም ክበሃሉ ከለውስ ብዛዕባ ቤት ትምህርትና እንዲና ሕጂ ንሕና ንዛረብ ዘለና። ካብ ኣባሻውል ክብሉ ከለውስ ብጣዕሚ እየን ክስታይ ድኾና ኣብዚ ከባቢና ዘለዋ መባእታ መደበር ኮንፊደንስ ከለድዩ። ዘለዎም ቆልዑ ኢና ንፈትው። እወ። ወተባብዕ ሓግዞም። ነገራና ተሓቢአን ከይረኣይዎን ደቀን ከምዚኣ ገይሩ ኣሎሞኒ በቲ ናትኪ በቲ ቋንቋኺ ጌርካ ኣረድእዮም ይብላና። ሕጂ ንሕና ጽጽዋይ ንገብራ እዚኣ ሕጂ ረእኻ። ሓደ ቆልዓ ነይሩ ከምዚ ኢሉ ሞባይል ወሲዱ ካብ ኣዲኡ ወሲዱ ኣብ እንዳ ጎረቤት ከይዱ ዘየድልዮ ፊልማት ይመልእ። ድሓር ከምዚ ኢሉ ክሪኦ ሓዲሩ ንጎሆ ምትሳእ ስኢኑ ጽቡቕ ትብሎም ኣይጽቡቕን ኣይጽቡቕን ይብሉኻ ልቦም ምሉቕ ኣይትብል። ሕጂ እቲ ቆልዓ ውርሕ ሪሕ ይብል እቲ ከምኣ ድገበረ ውርሕ ሪሕ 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 ድብል ፍርጥ እዩ። ወሲድዋ ኣሎ ተመኽረ። እወ ሕጂ ከምኡ ገይርና ሰጋጊራ ኣላ። እወ እዚታት ኢና ንሕና ጽጽዋይ መብዛሕትኡ ሲ ብኸምዚ ጌርና ኣብ መደምደምትኡ ግን እታ ጽቡቕ ነገር ምኽንያቱ ክጭነቑ ሲ የብሉ። ጽቡቕ። እቲኣ ጽንጽዋይ ሕጂ ከመይ መሲላትካ? ጽንጽዋይ ኩሉ ግዜ ክትመሃር ከለኻ ኣብቲ ስልጠና ብዛዕባ ቆልዑት ክስልጥን ማለት እዩ። ጽንጽዋይ ሕግታት ኣለዎ። ንቀዳማይ ዓመት ትነግሮምን ካልኣይ ዓመት ትነግሮምን ጽንጽዋይ በበይኑ እዩ። ኣብ ቀዳማይ ዓመት ካብ ክልተ ወይ ሰለስተ ተበዚሐን ገጸ ባህርያት ክበዝሕ የብሉን ትነግሮም። ልዕሊ ዓቕሞም ንዖም ኮንፊውዝ ዝገብሮም ክኸውን የብሉን። ካልኣይ ሕነ ዝፈዲ ክኸውን የብሉን። ብሞት ወይ ብሓደጋ ዝፍጸም ክዛዘም የብሉን። ፍቕሪ፣ ስነ ምግባር፣ ይቕረ ምብህሃል ዝነግር ዝምህር ክኸውን ኣለዎ እቲ ጽንጽዋይ። ሕጂ ብሽም ጽንጽዋይ ኣይኮንካን እዚ ዝንገር ዝጽሓፍ ጽንጽዋይ ሕጂ ኣብ ኤርትራ ማለት እዩ ገሊኡ ክብድ በለ እዩ። ኣብ መዋእለ ህጻናት ግን እንታይ ንገብሮ ነቲ ጽንጽዋይ እሱ ከሎ እቲ ጽንጽዋይ ኣቃሊልና ባዕልና ናትና ወሳሲኽና ንነግር። ሕጂ ናይ ቀደም ጽንጽዋይ ነይራ ሓንቲ በጊዕ ሰለስተ ዔፍ ነይሮማ ትብል ኩሉ ሰብ ዝፈልጣ እዩ ዘዕበየቶ ንኩሉ ሕብረተሰብ ኤርትራ። እወ ሕጂ ኣብታ ንሕና ዝዓበናላ ጽንጽዋይ ኣብ መወዳእታ ነቲ ዝብኢ ሓዊ ከም ዘንደደቶ እታ በጊዓ። ንሕና ግን ኣብዚ እንታይ ኢና ንቕይራ? ኩሎም እንስሳታት ተኣኪቦም መጺኦም ተዓዲሞም በዓል ኣንበሳ፣ ዝብኢ፣ ሓርማዝ ይቕረ በሃሂሎሞም። ድሕሪ ሕጂ እሱ ዝብኢ ከይበልዓላ ደቃ እሳ ኸዓ ከይትቐትሎ ተሰማሚዖም ኣምላኽ ከዓ ስለ ዝፈተዋ ሕነ ስለ ዘይፈደየት ሰለስተ ጽቡቓት በጊዕ ሂቦማ ኢልና ኢና ንዛዘማ። ሕጂ ባዕልና እንዳቐየርና ኢና ኣብ መዋእለ ህጻናት ነተዓራርዮ እምበር ገሊኡ ክብድ በለ እዩ። ሕጂ ናይ ብሓቂ ሕግታት ኣለዎ ስኢልካ ኣይኮነን ዝንገር ብሽም ጽንጽዋይ። ነቲ ስነ ምግባር እውን ብጽንጽዋይ ኢኻ ትነግሮ። ብሜላ። ብሜላ እዩ። ደሓር ግዜ ናይ ጽንጽዋይ እቶም ቆልዑ ሰማዕቲ ንክኾኑ ይሕግዞም እዩ። ዋላ ኩሉ ግዜ ቆልዓ እንድሕር ጽንጽዋይ ዝንገር ኮይኑ እቲ ቆልዓ በሊሕን ሰማዕን እዩ ዝኸውን። ዋላ ብማማ እዩ ከምዚ መፅሓፍ ተንብበሉ ፅንፅዋይ ትነግሮ እንድሕር ኮንካ ሰማዕ እዩ ዝኸውን ቆልዓ። ዝሰምዕ ተኮይኑ ከዓ ኩሉ ነገር እዩ ዝፈልጥ። ብጣዕሚ ኣወሃላል እንዲ ድኸውን። እወ። ሕጂ ፅንፅዋይ ዋላ ኣይንገብሮን እምበር ኣብ ገገዛና ንደቅና ኩሉ ነገር ከምኡ ጌርና ንምህሮም ነንኸውን ደቅና ካብ ሞባይልን ፊልምን ሒዝና ንርኢ ምስኦም ብከምኡ ፅንፅዋይ ንነግሮም ንኸውን ኣዝዮም ሓያላት ምኾኑ ካብቲ በላሕቲ እዮም ናይ ሎሚ ከም ሓቂ። ብጣዕሚ። እወ፣ ሕጂ ፅንፅዋይ ብጣዕሚ እቲ ቀንዲ ስራሕና ፅንፅዋይ ዋላ ደይትኽእል ተኾንካ ኣነ ሕጂ መጀመርያ ፅንፅዋይ ኣብ መባእታ ኣይነግርኒ ይፅውዐን ይዕድመን ከምዚ ዓይነት ፅንፅዋይ ኣላ ንገራ ነግረኦም ኮፍ ኢለን በቃ ሕጂ ንስኻ ከዓ ካብ እንትመሃር ንሳቶም ከዓ እዚ ብጣዕሚ እዮም ዘብልዎ ይፅበይዋ እዮም። ንሶም ከዓ ናቶም ከዓ ኣላቶም ማለት ኣብ ሰሙን ሕጂ ሓሙሽተ ጉጅለ ንገብሮም ሶኒ ሰሉስ ሓደ ቆልዓ ኣብ ሰሙን ሓንቲ ግዜ ፅንፅዋይ ይነግር ሓንቲ ግዜ ዜና ነግር። ሕጂ ናይ ሶኒ እንድሕር ኮይኖም ሓደ ሸውዓተ ቆልዑ ተልዮምኻ እቶም ሸውዓተ ዜና ነግሩ ፅንፅዋይ ነግሩ ክላስ ከዓ ብሙሉእ ኣረንጅ ገብሩ ፋሕ ደበልዎ ኣቑሑት ባዕሎም እዮም ዝገብሩ። እዚ ከዓ ነብሶም ንክኽእሉ ስራሕ ንክለምዱ ይሕግዞም እዩ። ዳሕራይ ናቶም ምዃኑ ፈሊጦም ከዓ ኣብ ደይሪግኦም ኣይኣትዉን እዮም። እታ ትምልከቶም ሰርሑ ኣብቲ ኣየባላሽዉን እዮም። ኩሉ ነገር ባዕሎም ባዕልኻ ተሳትፎም ኢኻ። ከምዚ ተምሃራይ ዘማእከለ ትምህርቲ እዩ እና ንምህር ወይ ንእግረ መንገድና ኩሉ ነገር ባዕሎም እዮም ዝሰርሑ። ሕጂ እቲ ቀንዲ ግን እቲ ፅንፅዋይ በቃ ኣብታ ናይ መወዳእታ ፍርቂ ሰዓት ፅንፅዋይ ኣለና፣ መዝሙር ኣለና፣ መንጎ ንባብ ኣብ መንጎ ገለ እንዳገበርና ኩሉ ነገር ኣብኣ እዮም ዝመሃሩ። እታ ፅንፅዋይ ከዓኒ ብዝተኻእለ መጠን ዋላ ንሕና ስኢልና እንተዘይከኣልና ሰኣሉልና ኢልና ንክኢላታት ስእሊ ዘሰነየት ተኮይና ብጣዕሚ እያ ትስሕቦ። ስእሊ ኣለዋ ድዩ ይብሉኻ ሕጂ ፅንፅዋይ እንተኢልናዮ ስእሊ ኣለዋ ድዩ ይብሉና። ሕጂ ስእሊ እንዳረኣና እንዳገንፀልና እናሃለ እቲ ቆልዓ ሞባይል ዝሓዘ እዚ ከዓ ከምዚ ዝገበረ እንዳበልና ብስእሊ ብጣዕሚ ብስእሊ ህፃን ስእሊ ፈቱ እዩ። ትስሕቦም እያ። ትስሕቦም። ብጣዕሚ። እስከ ፅንፅዋይ ኣብ ምምሃር ትሽገራ ዶ? ማለት ፅንፅዋይ ሲ ኩሉ ደሪሱ ሚኒስትሪ ትምህርቲ ክበክን ኣይክእልን እያ ኣነ ከም ዝመስለኒ። ማለት ፅንፅዋይ ሲ መፅሓፍ እውን ኣይኣኽሎን እዩ። ኣይንሽገርን ኢና ኣጋጣሚ ባዕልኻ ኢኻ ትምህዞ እኮ ኩሉ ዝበዝሕ ፅንፅዋይ ሒዝካ ኢኻ። ከመይ ትገብራ ኣብ ምፍጣር ፅንፅዋይ እንታይ ትጥቀም? ምስቲ ቴማ ኢና ሕጂ ንሕና ኣብ ዝበዝሕ ግዜ ምስቲ ቴማ ኢና ንኸይድ። ምስቲ ቴማ ወይ ከምዚ ክብልዎ ዝፀንሓ ምስቲ ዘጋጥም ኣብቲ ሕብረተሰብ እንዲና ንኸይድ። ሕጂ ምስቲ ቴማ ክንከይድ ከለና ሓንቲ ቴማ ኩሉ ግዜ መዋለ ህፃናት ከምቲ ዝበልናካ ኣርባዕተ ንኡሳት ኣርእስቲ ኣለዋ። እታ ንኡሳት ኣርእስቲ ከዓ ካብአን ከዓ ናይ ሰሙን ትዝርዘር ማለት እዩ። በብሓንቲ ክስታይ ንሓሙሽተ መዓልቲ ከዓ ትዝርዘር። ኣብዘን መዓልቲ ዘለዋ ክስታይ ኣብዘን መዓልቲ ዘለዋ ኣርእስትታት ንኣብነት ብዛዕባ ጥዕናና ንሓሉ እንድሕር ኮይና ኣብ ካልኣይ ዓመት ማለት እዩ ቴማ ሓደ ሓደ ቆልዓሲ ጥዕንኡ ክሕሉ ንግሆ ተሲኡ ሓንቲ ክስቶ ትበሃል ቆልዓ ነይራ ንግሆ ተሲኣ ስና ትሕፀብ እዚ ትገብር ባዕልኻ እንዳመሃዝካ ኢኻ ክስታይ ትገብሮ። ብህበይ ድዩ ብእንስሳ ናይ እንስሳታት ኮይኑ ሕጂ ብጣዕሚ እዩ ዝስሕቦ። ናይ ብሓቂ እዩ ዝስሕቦ። ማልጋነሽ ሕጂ ብጣዕሚ እያ ፅንፅዋይ ነጊራ ትኽእል እንዳዘረት ትነግረልና እያ እዛ ሓላፊትና። ኣብዚ ናይ ጥዕናና ምሕላው ናይ ማንቲለ ኣላ ሓንቲ ዓባቕ ማንቲለ ኢላ ትነግረልና ፅንፅዋይ። እታ ዓባቕ ማንቲለ ደይትሕፀብ ኮይና ፀጉራ ደይትምሸጥ ምስ ኣበየትስ ኩሎም ማንቲለ ምፅዋት ኣብየን ኣምሰን ምስኣ ምፅዋት ኣብየን ትብሎ ሃ እዮም ዝብሉ። ከይትሕዝኒ ተስያ እያ ተርእዮም ኢሎም ኩሎም ኣብይዋ እሞ ገዛ ከይዳ ምስ በኸየት ኣዲኣ ሓፂባታ መሺጣታ ድሓር ፅብቕቲ ኮይና ኩሎም ሓቒፎማ። ሕጂ እዚ ነተን ምምሻጥ ደኣበያ ቆልዑት ክስታይ ትገብረን ኣላ ማለት እዩ። ሕጂ ባዕልኻ እንዳመሃዝካ መዋለ ህፃናት መሃዚትን ኣራይት ጓሓፍን ክትከውን ኣለዋ እዩ ትብል እታ መምህር። መምህር መዋለ ህፃናት ኣብቲ ጭርሖ ናይ መዋለ ህፃናት መምህር መዋለ ህፃናት ኣራይት ጓሓፍን መሃዚትን ክትከውን ኣለዋ። ኣራይት ጓሓፍ ማለት እንታይ ማለት እዩ? ትድርበ ነገር የላ። ቀጠፍ ተተወዲኣ ታባኮ ኩርናዕ ድኳን ዝበሃል ኣሎ ኣባያ ትቕመጥ። ኩሎም እዮም ደምፅኡ። ሻምቦ ተተወዲኣ ኣባያ ትቕመጥ። ኩላ ዓይነት ዝተወደአ ጓሓፍ ዝኣቱ ኣብ መዋለ ህፃናት ንጥቀመሉ ኢና። ባኮ እዚኦም ናይ ብሽኮቲ ናይ ገለ ዝጉሕፎ ናብዚኦም ደምፁልና ገሊኦም ድኳን ዘለዎም ወለዲ ንሕና ቆራሪፅና መምሃሪ ንሰርሖ። ሕጂ እዚ እታ ኣራይት ጓሓፍ ደብላ መሃዚት ክትከውን ኣለዋ ከዓ ኩሉ ግዜ ባዕላ ምህዝህዝ ኣቢላ ኣላጋግብ እንዳበለት ዋላ ንሓንቲ ዘረባ እንዳተቐባበልካ ኢኻ ተእምኖ ትብሎም ማለት እዩ። መሃዚትን ኣራይት ጓሓፍ እንተዘይኮይና መዋለ ህፃናት ክትምህር ኣይትኽእልን እያ። ሕጂ ሓደ ብዕራይ ነይሩ ናይ ብዕራይ ክንነግር ተኾይና እምቦ እናበለት ማእኸሎም ክንሓልፍ ኢና። ከመይ ኢና ንኸውን ናይ ጭሩ ከመይ ይርድኦም እዩ በቃ። ሃህ እዮም ዝብሉ ሃህ። ሕጂ ብዕራይ ከመይ ድዩ ዝብል ቦ ኢልካ በቃ ከምታ ድሙ ተኾይና ከም ናይ ድሙ ኛው እንዳበልና ከምዚ ኢልና በቃ ከም ፀወታ መልክዕ ምሽ ኣለካ ከምኣ ኢና ንኸውን። ከምታ ዝኾነታ ፅፅዋይ ከምኣ ኮይና ኢና። ፅቡቅ። ካብዚ ሃገርና ዝብል ቴማ ኣለና ኣብ ካልኣይ ዓመት፣ ብዛዕባ ሃገር እዩ ኩሉ። ድሓር ንዳሎ ኢና፣ ነቕርብ ኢና ኣብ ቴሌቪዥን ከማን ቀጻሊ መጽእ እዩ። ናይ 24 ግንቦት ትሽዓተ ብሄራት ብምሉኦም ኢና ነሳትፍ። ሕጂ እሱ ንዕኦም ኣዝዩ እዩ ዝሕግዞም። እዚ ኩናማ እዩ ባዕሎም። ሕጂ ብሄራትና ዝብል መዝሙር ኣሎ። ብምንታይ መጽያ ሃገር ኩሉ ኢና ንምህሮም። ልዕሌና ከማን ናይ ብሓቂ ይብሎ የጽንዕዎ። ሕጂ እቲ መጽሓፍ እዩ። ንሕና ባዕልና ምሂዝና እውን ደይኮና ንውስኸሎም። ባንዴራ ኣሎ፣ ባንዴራ ሕብርታታን ትርጉማን ብምሉእ ይፈልጥዎ እዮም። ዋላ ኣብ ራብዓይ ዝርስዕዎ ደይተማሃርዎ ቆልዑ ኣብዚ ሕጂ ባንዴራ ትርጉማን ብምሉእ ነግሩ። ክንደይ ዞባታት ኣለዋ? ሽዱሽተን ዞባታት ይነግሩካ። ንሳቶም እውን ዞባ ናበይ ትርከብ? ኣብ ዞባ ማእከል ይብሉካ። ከተማና፣ ምምሕዳሮም ኣባሻውል ምዃኖም፣ ቤት ትምህርቶም ኣባሻውል መዋእለ ህጻናት ከም ትበሃል ይነግሩ። ወደባት ኤርትራ ይነግሩ። ሕጂ እዚ ይመሃርዎ እዮም። ኣብ መስርዕ ቀጻሊ እዮም ዝመሃርዎ እዚ ኩሉ ብኦራል ማለት እዩ። እቲ ጽቡቕ ነገር ኣብዚኣ የዲተይ ዝበለታ ሲ፣ ብዛዕባ ሃገርና እንድያ ክትብል ጸኒሓ። እቲ ናይዚ መጽሓፍ እቲ ጽቡቕ ነገር ሲ በቲ ዓቕሞምን ስቴፕ ሓልዩ እንድኸይድ እዩ እቲ መጽሓፍ። ሕጂ ንኣብነት ኣብዚኣ ናይ ሃገርና ትብል ኣርእስቲ ሲ ምርጫን ሕርያን ኢላ እያ ትጅምር። ክትጅምር ከለኻ ትኺልካ ኣብ ሃገር ቅድሚ ምእታውካ ኣብታ ናይ ካልኣይ ዓመት ድምህራላ ኣለዋ። ሕጂ ንሕና እኳ እንዳንኣሽቱ ኢና ዘለና። ምርጫን ሕርያን ኢላ ክትጅምር ከላ ሕጂ ብምርጭኦም ከም ዝጻወቱ፣ ብምርጭኦም መጻወቲ ከም ዝሕዙ፣ ብምርጭኦም ደገ ከም ዝጻወቱ፣ ብምርጭኦም ብጉጅለ ከም ዘጽርዩ፣ ከምኡ እንዳበለት ትኸይድ እሞ ኣብ መወዳእታ ከዓ ብምርጭኦም ሓደ ሞኒተር ከም ዝመርጹ ከዓ ትገብር። ክመርጹ ከለዉ ሕጂ ብስርዓት ጠቂዕና፣ ክስታይ ሽሞም ተጻሒፉ ናይ ሳጹን ምርጫ ተሰሪዖም የእትዉ እዮም። እሶም ዝመርጽዎ ግን ኩዕሶ ድጻወት ኣብታ ናይ ኩዕሶ ስእሊ ኣላ ኣብኣ የእቱ። ሰለል ድጻወት ኣብኣ፣ ክራዮን ዝለኪ ሕብሪ ኣብኣ። ከምኡ እዩ ድብል እቲ ክስታይ፣ እዚ ባዕልና ድመሃዝናዮ ኣይኮናን። ባዕሎም ብስርዓት ምርጫ ኣለና ሎሚ ኢልካ ተዳሊኻ፣ ዝቆጽራ ተቐሪበን ቆልዑት ማለት እዮም። ካብኦም ተቆጺሩ ክትሪኦ ኢኻ። ኣብ መወዳእታ ናይዚ ዓመት እንድሕር መጺእኻ ኣብ ወርሒ ጉንበት ሰነ እየን ዝበጽሓኣ፣ ክሰርሓ ከለዋ ሽዑ ክትሪኦ ኢኻ። ብስርዓት ብተይብል ተሰሪሑ ኣስማቶም ክንደይ ቆልዑት መሪጾም እዩ ዝዳሎ። ሕጂ እቲ ኣጋባብሲ ትኽ ኢልካ ደይኮንካ ጽዕን ከተብሎምስ ብቐሊል መጺኡ ደሓር ናብ ክስታይ እዩ ዝኣቱ። እወ፣ ኩሉ ግዜ መሃራ መዋእለ ህጻናት ካብ ጸቢብ ናብ ገፊሕ እዩ ዝኸይድ። ብደረጃ ብደረጃ ስለ ዝኸይድ ኣዝዩ ቀሊል፣ ቀሊል እዩ መዋእለ ህጻናት ምምሃር ብሓቂ። ናይ ብሓቂ፣ በቲ ኣገባብ ተኸይድካሲ ቀሊል እዩ። ቀሊል እዩ በቲ ኣገባብ ተኸይድካ። ድሓር እዚ ናይ 24 ጉንበት ገሊጸንኦ እንድየ፣ 20 ሰነ ኸኣ። ናይ 20 ሰነ ናጽነትና ከመይ ኢላ ከም ዝመጸት፣ ቀደም ተጋደልቲ ንዓኻትኩም ኣባሓጎታትኩም ከምዚ ኢሎም በረኻ ወጺኦም ተጋዲሎም እንጀራ ኣይነበሮም፣ ምሳሕ እዮም ዝብሉ ንሶም፣ ምሳሕ ኣይነበሮም፣ ቁርሲ ኣይነበሮም፣ በረኻ ወጺኦም በቃ ኣብኡ ብረት ገይሮም ንጸላኢ፣ ንጸላኢ ኸኣ ንነግሮም ኢና እዞም ጸላእትና። ጸላኢ ከምዚ ገይሮም። እወ። ኬፍ ኣለዎ። እወ። ከምዚ ገይሮም ኣርቲ እኮ። ንነግሮም። ኢትዮጵያ ዝበሃል ነይሮም ወተሃደራት ናይ ኢትዮጵያ። ከምዚ ገይሮም ገዛ ገዛ ከይዶም፣ ዓዲ ዓዲ ከይዶም ዝሓርዱ። ኩሉ ንነግሮም ኢና። ደሓር እዞም ተጋደልቲ፣ ተጋደልቲ በቃ ሓያላት እዮም፣ በዓል ኣባሓጎታትኩም ተጋዲሎም ናይ ሆሊውድ በቃ። ንጸላኢ፣ እወ፣ ንጸላኢ ስዒሮም፣ ጽባሕ ቆልዓ ድገበረት ኣላ፣ ድበለት ኣላሃና ነገር። ስዒሮም ናጽነትና 24 ጉንበት 1991 ናጽነትና ረኺብና። ሳላ እሶም ተሰውኡ፣ ዝሰንከሉ፣ ዝሰንከሉ ኣለዉ። እወ ኣለዉ። ሕጂ ተጋዳላይ ኣሎ ኣብ ገዛውትና፣ እዛ እግሩ እዚኣ ከምዚ ኢላ ተቖሪጻ ኣላ። እወ፣ ሕጂ እሱ ኣብ በረኻ እዩ ከምኡ ኮይኑ። ንናጽነት ከምጽእ፣ ነዛ ሃገርና ምእንቲ ንዓና። ሕጂ ንሕና ቀደም በዚ ክትሓልፍ ኣይትኽእል፣ ይኽልክሉኻ። በዚ ክትሓልፍ ኣይትኽእል፣ ኣብ ገዛኻ ተዓጺኻ ትውዕል። ሕጂ ግን ሳላ እሶም ዝተሰውኡ ናጽነትና ኣምጺኦምልና። ኣባሓጎታትኩም ንዓኻትኩም፣ ኣቦታትኩም ከኣኒ ሕጂ ሃገር ይሕልውዋ ኣለዉ። ዋርሳይ ይበሃሉ ኸኣ ኣቦታትኩም ኢልና ከም ስርዓት ዋላ ኣብ ክሳይ ነምጽኦ ኢና። ኣብ ድራማ ገለመለ ጌርና ርኢኻዮ ነርካ። እወ፣ ግንቦት መጺአ ነይረ። እወ። ሕጂ 20 ሰነ ኸኣ መዓልቲ ስዉኣት ኢልና ኸኣ ብድሮኣ ሽዓ ዕርፍቲ ስለ ዝኾንና ሽምዓ ወሊዕና ከም ስርዓት ሓንቲ ሽምዓ ኣምጺኦም ከምዚኣ ኢሎም ቅሰኑ ሰማእታትና እንዳበሉ ነዛ ትምህርቲ ንኹላ ዘርዋ። 20 ሰነ ሎሚ እንታይ እያ? መዓልቲ ስዉኣት እያ ኢልና ኸኣ ናይ ስዉኣትን ናይ ናጽነት ከመይ ከም ዝመጸትን ከኣ ከምዚኣ ጌርና ንገልጸሉ። ሕጂ ቆልዓ ነይራ ንትግራወተይቲ። ሕጂ እዛ ቆልዓ እሳ ከም ምዃና ኣነ ሓሚመ እየ ክትነፍዕ ካብዛ ኣፈያ ቁሩብ ተብላ ነይራ ዝኾነት ነገር። ኢትዮጵያዊት እያ። ኢትዮጵያዊት። ኣቦኣ ኣዲኣ እንድዩ? ኖ ኖ፣ ኣቦኣ። ኣቦኣ ኢትዮጵያ። ኣቦኣ ኢትዮጵያዊ። ሕጂ እዚኣ ኩሉ እዚ ወደባት፣ መን ሃገርና መን ትበሃል? ኤሪትራ። ፕረዚደንት ሃገርና ፕረዚደንት ኢሳያስ ኣፈወርቂ። ክንደይ ወደባት ኣለዋና? ክልተ፣ ዓሰብን ባጽዕን። ክንደይ ዞባታት? ሽዱሽተ። ኩሉ እዚታት ትወጾ። ሕጂ እዚኣ ሰላም ምስ ኮነ ኣዲኣ ኣምጽለይ ኢልዋ ሒዛታ ትኸይድ። ኣዲኣ ሒዛታ ከይዳ ንዓኣ ኣብጺሓ፣ ኢትዮጵያዊት ስለ ዝኾነት ነተን ኤርትራውያን ሒዛ፣ ኤርትራዊ ስለ ዝኾነ ንዓዳ ትምለስ እታ ኣደ። ንዓዳ ምስ ተመልሰት እታ ዓባይ ሓፍታ ክትነግረኒ ኢላ መጽያ። ምስኣ እንድያ ሒዛታ ከይዳ ኣብጺሕና መጽየን። እውይ መምህር ልኡላ ክነግረኪ ኢላሃኒ። መን እያ ወዲ ሽማ ሽማ ከማን ድለይ። እዞም ትግራይ ተኣኪቦም ከለዉ እቲ ገዛውቲ ካብ ኤሪትራ መጺና ኢሎም፣ በቃ ኩሎም እዮም መጺኦምና ኢላቶም። ሕጂ እዚኣ እንታይ ኢላቶም? ኣነ እኮ ኤሪትራዊት እየ ኢላቶም። ኤሪትራዊት እየ? እዋ፣ ክልተ ወደባት ኣለውና፣ ዓሰብን ባጽዕን፣ ትሽዓተ ዞባታት ኣለዋና፣ ዞባ ማእከል፣ ዞባ ደቡብ፣ ዞባ ዓንሰባ፣ ዞባ ሰሜናዊ ቀይሕ ባሕሪ፣ ደቡባዊ ቀይሕ ባሕሪ ኢላ ኩሉ ነጊራቶም። ኩሉ በቃ ኩሉ። ሃነን ኢሎም ኢላቶም። ዋይ ዋይ፣ እዚኦም ናብ ቆልዓኦም እንዲዮም ዝጉስጎሱ። እዎ ማለት ሲ፣ እዚኣ እታ መሰረት ነገር። ኢሎም። ሕጂ ክትነግረኒ መጽያ እታ ሓፍታ። ውይ፣ ኣቱም እሳ ደኣ ጉሄ እንድየ ዝኸደት ኢለያ። እታ ቆልዓ ንበይና እያ፣ ንበይና ዓይነታ። እዚ ኩሉ ከምዚኣ ኢላ ነጊራቶም ሃነን ኣቢላቶም። እስከ ምስ ሃገር፣ ምስ ሕብረተሰብ፣ ምስ ብሄር እናምሃርክን ከለኽን ዘጋጥም እንታይ ኣሎ ኣስሓቂ ነገር? ኣዘና ኢሉ ዘጋጥም፣ ብዙሕ ድዩ ዘጋጥም? እወ፣ ኣሎ። ብዙሕ ነገር ኣሎ። ሕጂ ንኣብነት ኣብ ዘይክላስካ እንድሕር ኣቲኻ ኣይደልዩኻን እዮም። ምኽንያቱ ከም ኣዲኦም እዮም ዝቕበልዋ ነታ መምህር። ናይ ኣደነት ክስታይ ኣለዋ። ድሓር ንኩሎም ኣጽኒዓቶም እያ። ንቆልዓ ብሽሙ ክትጽውዖ ከለኻ ንባዕሉ ዓቢ ነገር ክሳይ ስለ ዝስምዖ ንስኻ ኣይትፈልጦምን ኢኻ። ሓደ ግዜ ዮዲታ ናብ ሳዋ ከይዳ ጓላ ክትርእሲ ኣነ ሒዘላ። ሰለስተ መዓልቲ ሒዘላ። ሕጂ ምስ ሓዝኩላ፣ ካልኣይ መዓልቲ ጽባሕ ከኣ ንክመጸኩም ዶ ይብሎም ኣለኹ። ኖ፣ ኖ፣ ከይትመጽእ። መምህር ዮዲት ኢና ንደሊ ኢሎምኒ። ነናቶም እዮም ዝደልዩ። በቃ ነታ ናቶም እዮም ዝደልዩ። ቀልዓለም የብሎምን። ዋላ ንቀልዓለም ንጽእ ገለ ይበሉኒ። ኖ፣ ከይትመጽእ መምህር ዮዲት ኢና ንደሊ ኢሎምኒ። ንዓ ስለ ዝደለይዋ ማለት እዩ፣ ስለ ለሚዶማ እዮም። ነታ መምህር ከም ኣደ እያ በቃ፣ እታ መምህርሲ ኣብታ ክላሳ ኣደ እያ፣ ኩሉ ነገር እያ በቃ። ሕጂ ዋላ ካብ መጀመርያ ንሕና ናይ ቤት ትምህርቲ ኣዴኹም፣ ኣብ ኣዴኹም ከዓ ካልእ ማማ ኣላኩም፣ ንሕና ኣብዚ ናይ ማማኹም ኢና ንብሎ። ሕጂ ብኸምኡ እዮም ዘብሉ፣ ናይ ቤት ትምህርቲ ማማኹም መን እያ? እስኺ እዮም ዝብሉ። ሕጂ ዋላ ከም ሰብ ሕርቁኻ ጸንሑ፣ በቲ ሓደ ገለ የስሕቁኻ፣ በቲ ሓደ የብሉኻ፣ ግን ልክዕ ከም ደቅኻ ስኻ ከዓኒ፣ ምኽንያቱ ናይ መዋእለ ህጻናት መምህርሲ ርህርህቲ፣ ለዋህ፣ ፈቃር ክትከውን ኣለዋ። ንዕኦም ከዓ በቲ ደረጃኦም ወሪዳ ትምህር ክትከውን ኣለዋ እዩ። ሕጂ እሱኢታት ይሕግዘና እዩ። ቁሩብ ኣብዚ ገለ ጸገም ዘለዎም ቆልዑት እዮም ዘሸግሩኻ፣ ምኽንያቱ ክላስ ሙሉእ ይርብሹልካ፣ ንዕኦም ክትኣሊ እቶም ክላስ ይህሰዩ እምበር ካልእ ናይ ብሓቂ ጥዑም እዩ። ምሶም ምውዓል ኣዝዩ እዩ ጽቡቕ። ሕጂ ኣብዚ ኣነ ዝረኣየኒ ኩሉ ግዜ መዋእለ ህጻናት መምህር ኩሉ እንድያ በታ ኣርቲስት እያ ማለት እዩ። መዝሙር ከዓ ትጽሕፍ እያ ማለት እዩ። መዝሙር ተዘምሮም እያ ገለ። መዝሙር ከመይ ኢኽን ትገብርኦ? እስከ እቲ ግጥሚ ከመይ ኢኽን ትገብርኦ ማለት እዩ? ስልጠና ተዋሃባ ዲኽን ኣብቲ ፔዳጎጂ? እንታይ እዩ ግጥምስ ከመይ እዩ? እቲ መዝሙር ከማ ጥዑም እዩ፣ ምሽ ኣሎ? ጥዑም፣ ዝደጋገም ገለ፣ እቶም ተምሃሮ ክሕዝዎ ዝኽእሉ ገለ ኢኽን ትገብራሎም። ባዕለን ሕጂ መምህር ልኡላን መምህር ልያን ኣዝየን ንፉዓት እየን ኣብ ከምኡ። ነዚ ናይ 24 ግንቦት መዝሙር የውፃልና፣ ተፀባይ ምዃን ከዓ ሕማቕ እንዲ ይሃስያና እየን በቲ ሓደ። ተንፍትንስ ንሕና ከማን ክስታይ ነበር። ሕጂ ይፅሕፋልና እዩ። እወ። ግደፎ፣ ንፍትን ኢና፣ ፀገም የብሉን። ሕጂ ይፅሕፋልና እዩ። ማለት ተሓባቢርና ኢና ንሰርሕ ኩልና። እቲኣ ዜማ ተውፅእ፣ እቲኣ ግጥሚ፣ እቲኣ ከምኡ እንዳገበርካስ፣ ዋላ ወርክሾፓት ኣለና ንሕና፣ ናይ ውሽጢ ቤት ትምህርትና ኣቕርባ ንበሃል። ሰለስተ መዝሙር ኣቕሪብክን፣ ክንድዚ ግጥሚ ኣቕሪብክን ምፃ ንበሃል ኣብቲ ወርክሾፕ። ናትካ ዋላ ኣለይቱ ኣሎ ትፍትን፣ ብድሕሪ ግን ትኽእሎ እዩ። ሕጂ ባዕላ እያ፣ ሕጂ ተውህቦ ዘለወን ኣለዋ። ኣብ ሓፂር ግዜ የውፅኣ። ሕጂ መምህር ልኡላን ናይ ብሓቂ መምህር ልኡላን ኣዝየን እየን ሓያላት። ፅቡቅ። ሕጂ እዚ ሕጂ ኣቑሑትኩም ጠርንፉ ካብ ምባል ስርሖም ምስ ወድኡ ማለት እዩ። እታ ሰከንድ ማለት እዩ። ኣቑሑትና ንጠርንፎ ንጠርንፎ ፋሕ ከይብለና። ከምኡ እንዳበሉ ይእክቡ። ኣቑሑትና ንጠርንፎ እንዳበሉ መዝሙር ኮይና ኣሎ። ከምኣ እንዳበሉ ነዛ ኩላ ሓንቲ ከይገደፉ ጥርንፍዋ ማለት እዩ። እንዳ ብሎክስ እንዳ ብሎክስ እንዳ ፐዝል እንዳ ፐዝል ከምኡ እንዳገበሩ መቐዞም ደሎ እንዳ መቐዞም ከምኡ እንዳሉ ጥርንፉ። ጥበብ እዮም ዝደልዩ በቃ። ነፍሲ ወከፍ ቴማ ነናቱ መዝሙር ኣለዎ። ባዕልና ዘዳለናዮ ማለት ባዕልና ኢና ንሱ ሕጂ። ባዕልና ነዳልወሉ ኢና። ሓንቲ ርእሲ ክትምህር ናታ ፅንፅዋይ ናታ መዝሙር ግድን ኢኻ ተዳሉ። ዋላ ሕጂ ብፍላይ ኣብ ካልኣይ ዓመት ኩሉ ነናቱ ኣለዎ ዘዳለናሉ ማለት እዩ። ፅቡቅ። ሓውና ዲዳ ምስ ሓረረት ስምዒተይ ገንፊሉ፣ ናጽነት ናጽነት ኢሉ ብነድሪ ተላዒሉ፣ ባንዴራይ ንቐምጭ ኣብ በረኻ ኣጻሚ ተዋፈየ ክስዋእ። ሓራይ ኣብዚ ሕጂ ኣብቲ መዋእለ ህፃናት ሕጂ ምስቲ ባህሎም ምስ ናይ ሃገሮም ታሪክ ክላለዩ ከለዉ ኣተኩሮ ዘድልዮ ነገር ከ ኣሎ። ጀንደር፣ ሰበይቲ ጥራይ ድያ ቡን ክትፍልሕ ዘለዋ፣ ሰበይቲ ጥራይ ድያ ክትሓፅብ ዘለዋ፣ ሰበይቲ ጥራይ ድያ ፀብሒ ክትሰርሕ ዘለዋ፣ ሰበይቲ ጥራይ ድያ ዓራት ክተንፅፍ ዘለዋ፣ ሰበይቲ ጥራይ ድያ ክትኩስር ዘለዋ ገለ ኣብዚ እዮም ክሕዝዎ ዘለዎም። ማለት እዚ ናይ ሃማደኤ ስራሕ ኣብዚ እዩ ክስራሕ ዘሎ። እቲ ጎስጓስ ክገብሮ ድግባእ፣ እዞም ማሕበር መንእሰያት ሃማደኤ ድገብርዎ ሲ ኣብዚ እዩ እቲ ቤት ክሕዝዎ ድግባእ። ከመይ ተትሕዝኦም? ንዓንቱ ሕጂስ ቡን ድብለናስ ጓል እያ። ሕጂ መብዝሕትኦም ኣወዳት እውን ዝቆልዉ ኣለዉ። ጉጅለ ጉጅለ እንዲዮም እንዳኣትዉ ፍታ እንዳ ቡን ብጉጅለ እያ። ክስቶ ክስቶ ኣይትብልን ኢኻ። ናይ ሶኒ ከምቲ ዝበልኩኻ እቲ መፃወታ ዓዲሎም ኣብታ እንዳ ቡን እዮም እንዳኣትዉ። ሕጂ ንሓንሳብ ኣብ ኣጋጣሚ እምበር ኣወዳት ጥራይ ዘፍልሕሉ ግዜ ኣሎ። ካልእ ኣብቲ ቴማ ኣለና። ባባ ኣብ ገዛ ንማማ እንታይ ይሕግዛ ዝብል ብትምህርቲ ይስእልዎ እዮም። ባባ ማይ እንዳወረደ፣ ባባ እንዳኮስተረ ይኩስትሩ ኩሉ እዮም ዝነግሩ። ሕጂ ንሕና ዋላ ንዕኦም እውን ማዕረ ኢና ንምህሮ። ጓል ወዲ ዝበሃል ነገር የለን። ኩሎም ብሓባር እዮም ዝሰርሑ። ሕጂ ትሕግዙ ዶ ንብሎም ምሽ? ከም እንታይ ትገብሩ ብገዛ? ከም ብፅንፅዋይ መጀመርያ ንነግሮም ኢና። ሓደ ንፉዕ ተማሃራይ ነይሩ፣ ከምዚ ኢሉ ንማሞ ሕግዛ። ኣነ ከዓ ከምዚ ገይረላ እንዲ፣ ኣነ ማይ ኣቐቢለያ እየ ዝብሉ ኩሎም። ወንፉዓት ኩልኹም፣ ዋላ ወዳት ዋላ ኣዋልድ። እወ፣ ሕጂ ክዳንኩም ባዕሎም ካብ ክዳኖም ክኽደኑ ዘይክእሉ ንሕና ኣብዚ ንምህሮም ኢና። ዋላ ከማን ቅድድም ንገብረሎም ኢና ኣካዳድና። ሕጂ ኩሉ ነገር ባዕልኹም ክትገብርዎ ከም ዘለኩም፣ ኣብ ገዛ ወድኹም ጓል ማማ ከይትኸድነኩም ባዕለይ ይበሉ ተኢልካዮም ከዓ፣ እሶም ከዓ ኣብ ገዛ ከዓ ዋላ ገላብጥዋ፣ ዋላ ምስ ወለዲ ምስ ስድርኦም ሲ ይበኣሱ እዮም። ኣብቲ ምክድዳን ዋላ ገልቢጦሞ ከምዚ ተኸደንዎ ኢልሃና እዩ መምህር። መምህር ዝበሎም ሲ መምህር ዝበለታ ከዓ እዝጊ በላ እዩ። ኣቑሑት ይሓፅቡ ይውልውሉ። ሕጂ ንፉዕ ተማሃራይ ከምዚ እዩ ዝገብር ኢና ንብሎም ንሕና። ከም ዝገብር ዋላ ደቀይ ከም ዘለዉ ከም ዝገብሩ ይሕግዙኒ፣ ምስ ደኸምኩ ከምዚ ይቐብሉኒ፣ ናይ ረሳሕ ኣቑሑት ንበይኑ፣ ናይ ፅሩይ ኣቑሑት የቕምጡ፣ ዝረስሐ ይእክቡ፣ ኩሉ ኢና ካልሶም ሓፅቡ ንብሎም። ሕጂ ይፍትኑ እዮም። ዋላ ነተን ወለዲ እውን ኣስርሐኦም ንብለን፣ ከይፈለኽን ኢና ንብለን። ምኽንያቱ ድሕሪ ወዲ ሓጊዝካዮ ዳሕራይ መፃኢ ንሰበይቲ እውን ንሱ እዩ ድሕግዝ። ብንእሽትኡ እንድሕሪ ዕቢኻዮ እንዳሓገዘ ነዲኡ እቲ ብኸምኡ እዩ ዝወራረስ። ሕጂ ይነግሩኻ እዮም፣ ማማ እንታይ ይገብር ኣቦኹም ንብሎም እዩ። ከምዚ ገለ ስራሕ ውዒሉ መፂኡ ማማ እያ ትሰርሕ ኩሉ ስራሕ ብሉ፣ ገለ ግን ነብስና ይሓፅበና ከምኡ ዝብሉ ብዙሓት ቆልዑት ኣለዉ። ስለዚ ጀንደር ናባና ማዕረ እዩ። ዋላ ንሕና እውን ኣብኡ ኢና ንኣምን። ሕጂ መንዲሎም ኣብ ገዝኦም ምስ ከዱ፣ ተፈዲሶም ምስ ከዱ፣ ካልሶም መንዲሎም ባዕሎም ክሓፅቡ ከም ዘለዎም ንነግሮም። መንዲለይ ባዕለይ እየ ዝሓፅብ ኣብሉ ከዓ ሕጂ። እዋ ኣይሕስቡን። ሓፂብካ ሓቂ ሓፂበ እያ። ካልሰይ መንዲለይ ባዕለይ ይብሉ ከዓ። ሕጂ እዚ ነተባብዖም ከምኡ ክገብሩ። ሕጂ ፀኒሕዎ እንዲ ኣብቲ ሕብረተሰብ ኣብ ሓደ ግዜ ክትምሕዎ ኣይትኽእልን ኢኻ። እቲ ክስታይ ፀኒሑ እዩ እቲ፣ እወ፣ ሕጂ ነቲ ውዕል ደይኮንካ ሓፈሻዊ እንዲኻ ክስታይ ክትገብር፣ እቲ ባህሊ ፀኒሑ እንዲ ጓል ኣንስተይቲ ገዛ ክትሰርሕ። ሕጂ ይብላኻ እየን። ወዲ ከሎ ገዛ ገዛ ኣትዩ ይብላኻ ኣብቲ መጀመርታ። ኣብ ገዛ ገዛ ምስ ኣተኻዮ ምስ ገዛ ገዛስ ናይ ጓል ጥራይ ይሓስቦ ከምዛ ዝበልካያ ማለት እዩ። ኖ፣ ኖ፣ ኣቦኹም እንድዩ። ምሽ ኣብ ገዛ ባባ ኣሎ፣ ሓውኻ ኸ ኣሎ፣ ባባኻ፣ ሓውኻ፣ እሶም ከዓ ይሕግዙ። ቡን ክትገብሪ ከለኺ እሱ ሽጉርቲ ይመትር፣ ባባኻ እዚ ሰርሓልኪ ኢልና ባዕልና ክስታይ ንገብሮም። ንዕኦም ብዘይርድኦም ነገር ሲ እቲ ማዕርነት ንምህሮም። ድሓር ኣሎ ኣብቲ ቴማ እውን ኣሎ፣ ቀዳማይ ዓመት ኣብ ገዛ ምትሕግጋዝ ናይ ስድራ ቤት፣ ኣብ ገዛ፣ ኣብ ናይ ቆልዑት ሲ ኣብ ገዛስ እንታይ ተሳታፍነት ቆልዑት ኣብ ገዛ ስድራ ቤት ማለት እዩ። ባባ ታይ ይሰርሕ፣ ማማ ታይ ትሰርሕ፣ ኩሉ እዚ ዘጠቓለለ ትምህርቲ ስለ ዘለዎም ኣብቲ ናይ ደቂ 4 ዓመት ኣብኡ እውን ይስእልዎ እዮም። ተማሂሮም ቀንዮም እንደገና ባባ ሕጂ ዓሚ ዝመሃረትልና ዝሰርሓትልና ሓንቲ ቆልዓስ ኣቦኣ ደርሆ እንዳሓረደ ስኢላታ። ናይ ብሓቂ ንፍዕቲ እያ እታ ቆልዓ ክትስእል፣ ዋላ ክቢቦም ተስኢሎምልካ ሰብኣይ ማለት እንድዩ። ሓፈሻዊ ግን ደርሆ እናመለጠ ከሎ ነቦኣ ስኢላቶ። ባባ ደርሆ ሓርዳ ኣሎ፣ ይሰርሕ ኣሎ ኢላትና። ሕጂ ማዕረ ክንድዚ ክስታይ ዘጠቓለለ ስለ ዝኾነ እቲ ክስታይና ኣየሰክፍን እዩ። እቲ ጋይድ ቡክናስ ኣየሰክፍን እዩ። ሓደ ክልተ ግን ኣለዉ፣ ከም ወለዲ፣ ከም ስድራ እንዲ ኩሉ ግዜ ባባ እንዳለመፀ ከሎ እየ ዝሕግዛ፣ ናይ ኣቑሑት ሓፅብ ነቲ ዝቆልዑት እውን ኣለዉ። ባባ ክልምፅ ከሎ እየ ዝሕግዞ። ረእዮ ሕጂ ስራሕ ሰብኣይን ስራሕ ክሳይን ይፈልል ኣሎ ማለት እዩ። እወ። እወ፣ እሞ ከምዚ ዝኾንካ እሞ ሕማቕ እዩ፣ ንባቦ ጥራይ ድሕግዝ፣ ማማ ከዓ ትሕግዛ ኣለካ እናበልካ ሓደ ንፉዕ ከምዚ ትፅንፅዋይ መልክዕ ከዓ ከም ዝርድኦም ትገብሮ። እምበር ኣሎ፣ ካብ ገዛ ከዓ ብዙሕ ነገር ኣሎ እንድዩ። ካብ ገዛ ሒዞሞ ዝመፁ ሕማቕ ኣሎ። ካብዚ እውን ገለ ገለ ሕማቕ ሒዞም ክኸዱ ይኽእሉ እንድዮም። እወ። ኩሉ ግዜ ምስ ወለዲ እንዳተረዳዳእካ ከምዚ ክኸውን ኣለዎ እናበልካ ግን ደሓን እዩ። ሓፈሻዊ ሎሚ ደሓን እዩ። ክንሓግዝ ኣብ ገዛ ምሳኹም ዕላል ኣብኡ ኣሎ ትላዛ ዘንበዓለ ደይ ሰፈረ ክንሓዛ ዳግማይ ክርእዮ እቲ ናይ ቀደም ዋዛ። ኣብዛ ኣለኹሞ ሰላም ንኩለኹም እየ፣ መተዓብይቲ ርእየዮ ገዛኹም እየ። ቀትሪ ብሓሳብ ለይቲ፣ ለይቲ ብሕልመይ፣ ንተዓፋፈፍ ክርእየኩም ብዓይነይ። ኣብዛ ኣለኹሞ ሰላም ንኩለኹም እየ፣ መተዓብይቲ ርእየዮ ገዛኹም እየ። እቲ ካብ ዘጋጠመ እስከ መስሓቕ እስከ ወስኻና። ሕጂ ኣዚኻ ኢኻ ጥንቁቕ ክትከውን ዘለካ። ኣብ መዋእለ ህጻናት ዝኾነት ቃል እንድሕር ወጺኣትካ፣ ከም ሰብ መስትያትካ እዮም ቀልጢፎም እዮም ገዛ ዘብጽሕዋ፣ ተነቀፍቲ እዮም ከኣ። ብፍላይ ስምዒቶም ትጎድኦም ቃል እንድሕር ኮይና ኣዝዮም ተነቀፍቲ እዮም እቶም ቆልዑት። ሕጂ ብዙሕ ጥንቃቐ ኢኻ ትገብር ዘለካ። ሕጂ ሓደ ግዜ ኣብ ድሕሪ ኮሮና፣ ብሓንሳብ ንሰርሕ ነርና፣ ከክልተ ክስታይ ኮይና ማለት እዩ፣ ምሉእ መዓልቲ ንውዕል ነርና። ድሕሪ ኮሮና ዝነበረት ግዜ ሓንቲ ዓመት። ሓንቲ ዓመት ማለት እዩ። ሓንቲ ቆልዓ ነይራትና። ጥራዝ ሂብካያስ ከምዚኣ እያ ተባላሽዋ ፈሊጣ። ትኽእል እያ፣ ትጽሕፍ ትኽእል እያ፣ ግን ትህኪት ኣለዋ። ኣዝያ እያ ሃካይ። ከምዚኣ ገይረ ክትርጭዕ እያ ተብላ። ኢላትኒ ኢላ፣ ኣነ እኳ ኣይዝክሮን እየ ስጋብ ሕጂ ኢለያ ይብልን እየ። እውይ ክትሓምቂ ኢለያ መስለኒ። ገዛ ከይዳ ሕማቕ ኢላትኒ ኣይመሃርን ኢላ። ሰብኣይን ሰበይትን መፂኦም። ሕጂ ኣዴታተይ ትብላ ምሳያ ነይራ ኣብ ሓደ ክላስ። ክትብላ ኣይትኽእልን እያ፣ ከምዚ ቃልስ ኣይትዛረብን እያ መምህር ልያ ኢላታ። ከምዚ ኣይትዛረብን እያ ኢላቶ። ኢለያ ከይከውን እዩ ሪታ፣ ኣይትብልን ኢኺ። ከምዚ ክትብሊ ንስኺ ክንደይ ዓመት ምሳኺ ሰሪሐ፣ ከምዚ ዓይነት ቃል ኣይተውፅእን ኢኺ። ክትብል ኣይትኽእልን እያ ኢላ ትካትዖም። ደሓን ተጋግየ ኢለያ ሕጂ ኣነ። ኣይትሓዝለይ፣ ተጋግየ ኢለኪ ኢለ ይቕሬታ ሓቲተያ። ኣነ ክብላ ኣይተረድኣንን፣ ግን ግድን ይቕሬታ ክሓታ ኣለኒ ኢልክኒ ካብ በለትኒ። ተጋግየ ኢለያ። በቃ ሰብኣይን ሰበይትን ተተሓሒዞም ሒዞማ መፂኦም። ከምዚ ዝገብሩ እዮም። ክትጥንቀቕ ኣለካ እምበር ዋላ ናይ ገዛኦም ብዙሕ ነገር እዮም ዘምፅኡ። ናይ ገዛኻ እሞ ብዙሕ ነገር። ብጣዕሚ፣ ናይ ገዛ ብዙሕ ናይ ገዛ ብዙሕ ነገር እዩ። እወ፣ ሓደ ግዜ ሉላ ትዝክርዮ። ኣብ ዜና እንዳነገረሲ ዜና ኢሉ ጀሚሩ። ሕጂ እዚ ንብዓት መፂዎ ክበኪ ደልዩ። ሕጂ ዋ፣ እንታይ እኮ ፍሪዶም ኣለኹ። ፍሪዶም። ሎም መዓልቲ እኮ ባባሲ ምሳሕ እኮ ይብልና ሎም መዓልቲ። ሕጂ ኸዓ ቁርሲ የምፃኹን ብለኒ። ባባን ማማን ተባኢሶም። ሕጂ እቲ ጥሕንናን እቲ ጸባናን ሲ ሓዋዊስዎ፣ ደፋፊእዎ። ምሳሕና ከማን ደፊእዎ እዩ። ምሳሕ ይብልና ገለ ይብልና ኢሉ ዝቆልዓስ ከምዚኣ ኢሉስ ከምዚኣ ኣለኒ። እዋይ ፍሪዶመይ፣ ኣጆኻ ደሓን። ሕጂ እዋ ብድሕሬኻ ተዓሪቖም እንድዮም። ናብዚ ምስ መጻኻ ተዓሪቖም፣ ተዓሪቖም፣ እወ ተዓሪቖም። ከም ብሓድሽ ንማማኻ ኣስቤዛ ኩሉ ጸባኹም ደሎ ጥሕንኹም ደሎ ኩሉ ገዚኡ ምጽኢላ። ሕጂ ትሰርሕ ኣላ ኢለ። ተሓጒሱ ውዒሉ ሙሉእ መዓልቲ። ከምኡ ምስ በልኩ እታ ገዛ ምስ ከደት ሽዑ ኣነ ነቶም ወለዲ ከዘራርቦም ፈቲነ። ምዃን ኣብዩኒ ኣይኮነለይን። ተፈላለዮም ማለት እዩ። ይረኽቦ እዮም ኣባል ቆልዓ ብጣዕሚ የደንግጸኒ። ብጣዕሚ ኣዝዩ ሃሳይ እዩ። እወ ብጣዕሚ። ኣዝዩ ሃሳይ እዩ። ዝተመለሱ ከ ኣለዉ። ክልተ እንድዮም ተባኢሶም። ሕጂ ምስ ተባእሱ ሕጂ እታ ሰበይትስ ገሊኦም ኣብ ዓዲ ቆልዑ ሒዛ፣ ሰብኣይ ከዓ ገሊኦም ቆልዑ ሒዙ ከዓ ኣብዚ ቦታ ማለት እዩ። ሕጂ ሓደ መዓልቲ እዛ ቆልዓ ከምዚ ተስግል ዓይነት ከም ትርእየካ ደላ መስለካ እሞ ከምዚ ኢላስ ንቑስ ትብል። ዋ ኣርሴማ እንታይ ኮንኪ እየ ክብላ ዋላ ሓንቲ ትብለኒ። ሕጂ ሓደ መዓልቲ ኣዲኣ ትመጽእ ካብ ዓዲ። ኣብዚ ምስ መጸት ግደፎ ክትሪኣ ትመጽእ ሓቲታ ሓታቲታ። እዛ ቆልዓ ጽልልቲ ድያ ገለ እያ ተሰሪሓ። በቃ ፈፈው ኢላ ኣብዚ መሬት ካብ ኣይተርፍን እየ ምሳኣ ከይደ። ደሓን በሊ ሒዝክያ ኮፍ በላ ሓንሳእ እስከ ንውድእ ትምህርትና ኢልናያ። ሒዛቶ ኮፍ ኢላ ገለ መለ ኣምፂኣ ህላ ኣብኡ ትበልዕ ትሰቲ ከምዚኣ ኢላ ነዛ ኣዲኣ በዚ ትኣቱ በዚ ትኣቱ በዚ ትኣቱ ግደፎ። ሕጂ ኣብ መወዳእታ እሞ ክኸይድ ደልየ ትብለኒ። እሞ እንታይ ደኣ ክንገብር ኢና? ዋርድያ ኣለና ኣዋፅየን ኣንታ ኣዋፅየን ከም ገለ ጌርና ነልቅቃ እብሎ ኣለኹ። ሕራይ በል ኢሉ ንዕበላ ኣርሴማ ሕጂ ማማ ክትከይድ እንድያ ፅባሕ ግን ክትመፅያ። ኖ ኖ ምሳኣ እየ ዝኸይድ። ምሳኣ ደኣ ከመይ ኢልካ ክትከዲ? እሳ ባባ ክቋየቆኪ እዩ። ኖ ኖ ኢላ ኣብዛ ሑፃ ፈፈው ትብለለይ። በቃ ግደፎ ቆልዓ ከምኣ ጌርና ኣፋኒናዮ እንታይ ክንገብር? ካብኡ ንዕኡ ኣዛሪበዮ ንዓኣ ኣዛሪበዮ እንድዒ ቤት ፍርዲ እንዲና በፂሕና ብለኒ። ዋላ ሓንቲ ቤት ፍርዲ ዋላ ብፅሑ ነዞም ቆልዑት ክምረዩ እዚኣ እሳ ክትከውን እያ እብሎ ንዕኡ ድንን እብል ንዓኣ ከዓ ከምኡ እብላ። ሕጂ መወዳእታ እቶም ዓዲ ዘለዉ እቶም ኣብ ዘለውስ በበይኖም ክዓብዩ ኢለዮም። እዚኦም ነይሮም ነይሮም ተዓሪቖም። ሕጂ እዛ ቆልዓ ጎያ መፅያ ተዓሪቖም ክትብለኒ። ተዓሪቖም በቃ ባማን ኣብዚ መፅያ ማማ ብሓንሳእ ኣለና ገለ ኢልካስ ግደፎ። ሕጂ ሒዘዮም ክመፅእ እየ ትብለኒ። ሕራይ ሕራይ ኣርሴማ ኢለ ሓቒፈ ስዒመያ። እውይ ኣነ ዋላ ተሓጒሰ ኢለ በቃ። ሕጂ እዚኣ ሒዛታ መፅያ ንዕን መምህር ልኡላ ተዓሪቕና ኢልክ ንገሪያ ተበለታ። እታ ኣዲኣ ሓፊራ ግዲ ኮይና ተኣብያ። እውይ ኣይኣቱን ኢላ ተኣብያ። እዚኣ እውይ ዲኣ ተኺላ ግደፎ ነዲራ። ደሓን ደሓን ካልእ መዓልቲ መፂኦም ክልቲኦም ከዕልሉኒ እዮም። ግን ተሓጒሰ ተሓጒሰ ገዛኹም መፅየ ቡን ክሰቲ እየ ተሓጒሰ ኢለያ። በቃ ብኸምዚኣ ተዓረቑ ኣለዉ። 24 ጉንበት ቢሊቲ ዕለት ኣምላኽ ዝሃበና ህያብ ንዓወት ሕድርነትና ናይ ስውኣትና ተማሂርና ዓቢና ክነሃንጽ ሃገርና ተማሂርና ዓቢና። ብቑለኒ ኣነ። መልሓሶም ጥዑም እዩ። ልዕሊ ዝኾነ ደስሕቐካ መልሓሶም እዩ። ዋላ ሓንቲ ዘይትሰምዖም ቆልዑት እዮም ዝመፁና። ሽሞም ኣይትሰምዖ ብመቃባ ብጣዕሚ ኢኻ ሽገር። ብፍላይ ኣብቲ ቀዳማይ ዓመት መጀመርያ ግዜ ዋላ ተመላሊስካ ዜና ንገሩ ትብሎም ቆልዑት እያ ደስ ዝብሉካ ቆልዑት። ፀያፋት እወ ፀያፋት ጥዑም መልሓሶም። ሕጂ ኣዴኺ ፀውዒ ይብላ ዝሓለፈ ዓመት እዚኣ ዓመ ማለት እዩ። ሓንቲ ቆልዓ ኩሉ ግዜ ፀውዕ ብላ እሞ ደይ ትፅዋዕ ኣዲኣ። ሕጂ ፅሬት ገለ ስለ ዝጎደላ ማለት እዩ ከይፀውዓታ ትመፅእ። ፀውዒ ስድራኺ ፀውዒ ኣዴኺ ፀውዒ ብላ ደይ ትፅውዕ። ድሓር ኣቦ ኣጋጣሚ ይመፅእ ገለ ደልዩ እዋይ ሎምስ መፂእኻ ተፀዊዕኩም ደይ ትመፁ ኮይንኩም ዓመት ሙሉእ እየ ዳርጋ 6 ወርሒ ፀዊዐ ካብሎ። እዋ ነጊራትኒ ደይ ትፈልጥ ይሄ ኢልሃና ተብላስ ኣዴኺ እኮ እያ ኢላትኒ ኣቦኺ ደይ በለትኒ ኢላትኒ። ዳሕራይ ሰንቢደ። ኣብታ ትዛረቦም እዮም መቐለ። በቃ ነታ ዝበልካዮም ኣዲያስ ኣብ ምዕራብ እያ ከይዳ። ምሳይ እያ ተዓቢልኒ። ሕጂ ንዓይ ምሂራትኒ ኣቦኹ ወይ ኣዴኹም ክብል ጀሚረ ብድሕሪኡ ማለት እዩ። ዝደለኻዮስ ፅውዒ። ሓዲኦም ምስ ዓባይኩም ተኮይንኩም ከዓ ዓባይኩም ክብል ጀሚረ ማለት እዩ። ኣዴኹ ስለ ዝበልኳሲ ክንደይ ዋርሕ ኣፅቂጣ። ሓቂ። እስከ ኣብቲ ናይ ብሄራትን ናይ ሃገር ናይ ጅግንነት ኣብኡ እንታይ ዓይነት ጥበባት ትጥቀማ? ምስቶም ብሄራት ከመይ ተላልኦም? እኹል ኮስቲም ድዩ ዘሎ? ንብረት ናይ ብሄራት ድዩ ዘለና? ከመይ ኢኹም ተላልኦም? ኣለና። ኣሕዋት ምዃኖም ማለት እዩ። ቻርት ኣሎ። ቻርት ኣሎ፣ ዋላ ብስእሊ እውን ነምፅኦም። ወለዲ መፃ። ሕጂ ኣብዚ ናይ ቀዳማይ ዓመት ብኣከዳድናና ስልማትና ዝብል ኣሎ። ነናይ ብሄሮም ናይ ትግርኛ ሓንቲ ኩትሻ ገይራ ተቆኒና ድመፀት። ሕጂ ክትሪኦም ከለካ ባዕሎም ይገልፁልካ እዮም። ኩሉ ዓይነት ብሄር ኣለና። ሳሆ ኣለውና፣ ትግረ ኣለውና፣ ራሻይዳ ከይተረፈ ይመፁ። ኣብ ገለ ገለ ግዜስ ካብ ኩሉ፣ ካብ ትግርኛ፣ ካብ ገለ ኩናማ፣ ክዳውንቲ ኩሉ ኣለና። ኣብዚ ሕጂ እቲ ክዳውንቲ ዘርጊሕና እዚ ናይ ብሄር ክዳን ዋላ ብስእሊ ብቻርት ከዓ ኣሎ። ኣከዳድናናን ኣመጋግባናን ዝበሃል ዝብል፣ ኣብ ገዛና፣ ኣብ ዓድን ከተማን ዝብል ኣሎ ከዓኒ። ኣብ ከበሳ ዝነብሩ እንታይ ገዛ ኣለዎም፣ ኣብ ቆላ ዝነብሩ መታሕት ማለት እዩ። እዚ ኩሉ ብስእሊ ይርእይዎ እዮም። ንሰርሕ ኢና፣ ኣጉዶ ንሰርሕ፣ ህድሞ ንሰርሕ፣ ኣግነት እውን ንሰርሕ ብተንኮበት። ብኸምኡ ተሰሪሑ መምህር የቕርበሎም። ብሙሉእ ኢና ንምህሮ። ሕጂ እቲ ብሄራት ከኣ ኣለዋና። ሕጂ ገሊኡ መጻና እየን እተን ኣንስቲ። ድሕሪ ከምዚ ብሄር ምጻና ተኢልካየን ተኸዲነንኦ መጻ እየን። ስልማት። እወ። ተርእየን ብስእሊ ኣለና፣ ኩሉ ጸገም የብልና። ገለ ገለ ግዜ ካብ ባዕልና ተቆኒና ከዓ ብፍላይ እቲ ናይ ትግርኛ ነርእዮም ኢና። እዚ ዋላ ንዖም ከዓ ሽልማት ንገብረሎም ኢና ኣለና። ሽልማተይ ዝብል ኣሎ። እዚ ከምዚ ናይ ማስቲካ ብርቕሪቕ ዝብል ነገራት ኣምፂኦም ናይዚ ናይ ኩሉ ዕንቁ ኣለና፣ ኩሉ ንገብረሎም ኢና። ጽቡቕ። ብዕንቁ ጌርና ንሰርሓሉ። ዋላ ዋላ ኣመጋግባና፣ እዚ ናይ መግብና ኩናማ ከይተረፈ። ከም ስርዓት ባህላዊ ሓፂር ጌርና ንዝፌና ኣብዚ በዓላት ንገብሮ። ኣብ በዓላት ሲ ብሄራት ኣለዉ። ከምዚ ፋሽን ሾው ጌርካ ናይ ብሄራት ወይ ሳዕስዒት ናይ ብሄራት ከዓ። ሕጂ ብከምኡ እተን ናይ ብሄራት ሳሆ እንታይ ይኽደኑ? እዞም ራሻይዳ ኩሉ ኩሉ ብሄር። ናይ ኩሉ ብሄር ሲ ኣለና። ሕጂ ብከምኡ ሲ የፅንዕዎ እቶም ቆልዑ። ዕንቁ እንታይ ዓይነት ክገብሩ ሕጂ ኩናማ እንተኮይና ኣብሳት እንታይ ፌኮታት ንገብረላ። ዕንቁ እውን ከም ስርዓት ኣብሳተን ዝገብራ ኣለዋ። ሳሆ ድዩ? ሕጂ ንሳስ ከም ስርዓት ሲ ንምህሮም ኢና። ሳዕስዒት ይፈልጥዎ እዮም ኩሉ። ብስእልን ብክሳይን ማለት። እወ። እወ። ሳዕስዒት ከዓ ደርፊ ተወሊዕካሎም ናይ ኩናማ ድያ ባዕሎም ይፈልጡ። ክላስ ሙሉእ ስለ ንምህሮም ስዕስዑ ከዓ ኩሉ ብሓንሳብ ዋላ እዮም እቶም ውሱናት ይሳዕስዑ ክላስ ሙሉእ ስለ ዝርእይዎ እንታይ እዚኣ ናይ ሳሆ እያ ኣለኻ ሕጂ። ባዕሎም ይነግሩኻ። እዚኣ ናይ ትግረ እያ ኣለኻ። እዚኣ ናይ ራሻይዳ ኣለና። ሕጂ ብኸምኡስ ይላለዩ። እቲ ኣከዳድና ከዓ ወለዲ ይሕግዙና። ብፍላይ ኣብቲ ካልኣይ ዓመት ወለዲ ገዛውቲ ብጣዕሚ እዩ ዝተሓባበሩ። ትሽዓተ ብሄር እዩ ዘሎ ኣብዚ ገዛውቲ። ሕጂ ጽቡቕ ነገር። የምፁልና ኩላ። ኩሉ እዩ ዘሎ ኣብዚ። ይመጻ ከም ስርዓት እዋ፣ ምሳና ሕጂ ውዕላ። እተን ብሄር፣ እተን ከድናድና ከመይ ኣከዳድና ኣተሓሕዛ ጨጉሪ ዋላ ኩሉ። እዋ፣ ይርኣና። ኣብቲ ከነቕርብ ከለና ብፍላይ ናይ 24 ጉንበት ምሳና ውዕላ። ጽቡቕ ገይረን እየን ዝሕግዛና። ባዕለን የምፃልና ክዳውንተን ዳሕራይ ኣብ እንዳ ዓበይቲ ማለት እዩ እዚ። እወ። እወ። ኣብቲ እንዳ ንኣሽቱ ግን ስእሊ ኣሎ። ብስእሊ ቁሩብ ኣንፈት ሒዞም እዮም ዝፀንሑ። ኣብቲ ካልኣይ ዓመት ከዓ ጽቡቕ ገይሮም። ጽቡቕ። ንእሽተይ ዓመት እዩ። ሕጂ ኣብዚ ገዛውቲ ጽቡቕ ነገር ኩሉ ብሄር እዩ ዘሎ። እወ። ሕጂ ፕሮፋይል ክንመልእ ከለና ኣብቲ ክስታዮም ማለት እዩ። እቲ ናቶም ብሄር ተፃሒፉ ስለ ዘሎ ኣብኡ ንሕዞ። ኣብዚ ወለዲ ንዕድም ኢና። ኣብ ዝኾነ ቴማ ወለዲ ትዕድም ኢኻ። ኣብ ናይ ንወለዲ ዘድሊ ተኮይኑ፣ ንፖሊስ ዘድሊ ተኮይኑ ትዕድም ኢኻ። ንኩሉ ክሳይሲ መሻርክቲ ኣካላት እናዓደምና ኢና ንኸይድ ማለት እዩ። ሓኪም ንዕድም ኩሉ። ሕጂ እቶም ብሄራት ናብ ክስታይ ርኢና ንክምህራልና እውን ንፅውዕ ኢና። ወለዲ መፂኦም ሕጂ ፅንፅዋይ ዝነግራልና ዝምህራልና ወለዲ ኣለዋ። ንጡፋት ወለዲ እቲ ብሄራት ርኢና ንፅውዕ ኢና። ብኸምኡ እውን ንምህሮም ኢና። ብዙሕ ነገር ኢና ንገብር ንኸነትሕዞ። ጽቡቕ። ፖሊስ ንመዋእለ ህፃናት እንታይ ክብሎ ግን ቴማ ስለ ዘለና ፖሊስ ይፈርሖ ምሽ ሓጋዚ። ኩሉ ሰብ ሓጋዚና እዩ፣ ሓውና እዩ። እንታይ እንድሕር ገይሩ እዩ ፖሊስ ዝሕዘካ ተልካ? መን እዩ ደኣስ? መኪና ቤትሮ ተሰይርካ፣ ተባኢስካ፣ ተፃሪፍካ፣ እቲ ስነ ምግባር ኣብኡ ከሎ ኩሉ ከምዚ ተገይርካ እዩ እምበር ሕጂ ይመፅእ እዩ። ሓደ ግዜ ይመፅእና ፖሊስ ትዝክሩ ዶ? እወ። እወ። ከም ስነ ስርዓት ዘድሕነና። ግብራንጉ ከምዚ ኢሉ ቀዳማይ ከም ናይ ነገር። ዓበይቲ ገይሩ ክምህሮም ጀሚሩ። ዋላ ሓንቲ ስቕ ኢሎም ከምዚ ኢሎም ፈጠጥ ፈጠጥ ኢሎም ትርጉም የብሉን። ሽዑ መንጎ ኣትያ መምህር ኣዳነች ፖሊስ እንታይ ኢና ድዩ? ሓጋዚና እንታይ ተገይርና እዩ ደኣስረና ከምዚ ተገይር ሕጂ በቲ ናቶም ደረጃ ኢኻ ትከይድ እምበር ሓደ ፖሊስ መፂኡ ከምዚ ከይትገብሩ ከይትሰርቁ ገለ ተኢልዎም ንዕኦም ኣይንታይ እዮም። ኣቐዲምካ ኢኻ ትረድኦ። እወ፣ ሕጂ በቲ ናቶም ዋላ እቲ ቶን ስለ ኣዘራርባ። እዋ፣ ፖሊስ እወ። እንታይ ተልካዮም ቀታሊ እወ። ተኳሲ። እወ። ሕጂ ንዕኦም ደረጃኦም ወሪድካ ኢኻ ትኸይድ ኩሉ ግዜ። እወ። ልክዕ ማዕሪኦም ኮንካ በቲ ድርድኦም ድሓር ክመሃርዎ ፀኒሖም ኩሉ እቲ ስነ ምግባር መሃሩ፣ ሃገር እንታይ ማለት እያ መሃሩ፣ እንታይ ይግበር፣ እንታይ ሕማቕ፣ እንታይ ፅቡቕ እሱ ኢና ንምህር። እወ። ሕጂ እሱ ንዕኦም ይሕግዞም እዩ። ዋላ ሕጂ ኣብ ክላስ ታይም ኣውት ቸር ትብል ኣላህና ዝረበሸ ቆልዓ ብኡ ኢና ኮፍ ነብሎ። ረቢሹ ዋላ ኣሸገርቲ ቆልዑት ኣለዉ። ኣዝዮም ኣሸገርቲ። ንዕኦም ከም ክስታይ ሞኒተር ትገብሮም። ሞኒተር ንገብሮ። እንድሕር ረቢሾም ከዓኒ ኣብታ ሰድያ ኢና ኮፍ ነብሎም። ሕጂ ሓደ ግዜ ሓደ ወላዲ መፂኡ ክወስዶ ደልዩ ወዱ ቅድሚ ክስታይ። እታ ሰድያ ፀኒሓቶ ስሕብ ኣቢሉ ኮፍ ባባ ከም ስርዓት እዩ እቲ ቆልዓ ነጢሩ። ይፀልእዎ። እዚኣ ናይ ረበሽ ቆልዓ። ኮፍ ከይትብላ ኢሉ ነቲ ወዱ ይሰጎ። ሕጂ ሰንቢዱ ኢሉ ተሲኡ። እንታይ ኣለዋ ኢሉ ተገላጭ እሱ ዋላ ኣይተረድኦን ኣቦ። እዚኣ ናይ ዝረብሽ በቃ ንፉዕ ደይኮነ ቆልዓ እዩ እዚኣ ኮፍ ትብል ኢኻ። ኣብኣ ኮፍ ክብሉ ናይ ብሓቂ እዮም ዝፀልኡ። ሕጂ እቲ መቕፃዕቲ እውን ብኸምኡ ኢና ንቐፅዕ። ደሓር፣ ንሰጉግ ኢና ቆልዑ። ከመይ ንሰጉግ ክብለካ ከለኹ ነታ ካልኣይቲ መምህር ከይድና ከምዚ ኣገርጊርን እሞ ክሰጎ እንዴ ግን ለምንኒ ኢና ንብል። ለምንኒ፣ ለምንኒ። ፊልም እንዳስራሕካ ኢኻ ትብል። ተዋስኦ እዩ። ሽዑ ንዓኺ ድሕሪ ሕጂ ከይትመፅእ ንሕና ካልእ ቆልዓ ከነእትወሉ ኢና፣ እቲ ናትካ ኪድ ኢና ኣነ ሰጉ። እንታይ ደኣ ከምዛ ደይረኣየቶ ምስ ናበይ ትኸይድ ኣለኻ? መምህር ሰጒጓትኒ። ኣነ ክልምና እንዴ ድሕሪ ሕጂ ግን ከይትደግም። ኣይደግም እዩ። ድሕሪ ሕጂ ተደጊሙ ንዓይ ከምዚ ዶ ገለ ኢላ እታ መምህር ናይ ብሓቂ እያ ትልምነካ። ምስ ለመነትካ በቃ ድሓን ዘይደግም ተኾይኑ ይእቶ ኢልካ ተዋሒሳ ተእትዎ። ተዋሒሳ ተእትዎ ማለት እዩ። ሕጂ ኪድ ገዛ ገለ ኣይትብልን ኢኻ። ዋላ ኣዝዩ፣ ኣዝዩ ድጓ ነፂ ቆልዑ ኣለዉ። ንመምህር ደይኮነ ነቶም ምስኦም ዘለዉ እንዳኸደ እግሩ እቲ ዘብልቖም ቆልዑ። ሓደገኛ። ኣዝዮም ተጓነፂ ቆልዑት ኣለዉ። እዋ። ሕጂ ንዕኦም ሓላፍነት ከም ዝስከሙ ጌርካ ነታ ክላስ ከም ዝቆፃፀሩ ትገብር። ሽዑ እሶም እንታይ እዩ ዝስምዖም? ሞራል ስምዖም። ይገድፍዎ ነቲ ኣብ ቴሌቪዥን ብሜላ ኢኻ ይወስደኩም። ትሰርሕ። ሕጂ ተነፊዖም ተሓጒሶምና እዋ። ንጨርሒ ንወስዶም እዋ፣ ኢና፣ ዙረት ዙረት ሕጂ ኢልና። ንኸይድ ኔርና ኢና ንሕና። ሕጂ እቶም ዝርብሹ ምሽ ኣለዉ ድፅይቑ ፈሊጥና እንታይ ንገብሮም? ምስ ዋርድያ ፅንሑ ንስኹም ንብሎም። ኣብኣ ኮፍ ነብሎም፣ ሰሪዕና ፍርቂ ንመፅእ። ደሓር ሓንቲ መምህር ተሪፋ ሽጣ ክሳ ኢና ንገብር። ለሚና። ብጥበብ። ጠቕሊልና ገዲፍናዮም ንኸይድ ቆልዑ እውን ኣለዉ። ገዲፍክዮም ከይትኸዲ። በጃኺ፣ በጃኺ፣ በጃኺ ኢላ ልምን ተብለካ። ደሓን መምህር ሊያ ለሚናህኒ ኮይነ እየ እምበረይ ኣይመወሰድክዋን ነይረ ኢለ ንወስዶ። ሕጂ ከምኣ ከዓ ትስምዖም ቁሩብ። ደይስምዖም ቆልዑ ግን ኣለዉ ከዓ። ጠቕሊልና ገዲፍናዮም ደኣ ንኸይድ። ኣለዉ። ጠቕሊልና። ማሕበር ከዓ ኣለዉ። ዙረት ሕጂ ንጥቀም፣ ዙረት ኣይትኸዱን ኢኹም። ዋላ ኣብዚ ከነማ ኢና ንወስዶም ኩዕሶ ብኡ ነውዕሎ። ናብ ቤት ትምህርትታት ኩዕሶ እውን ሒዝና ኣብቲ መወዳእታ ካልኣይ ዓመት እውን ቀዳማይ ክፍሊ እንታይ ይመስል ኢልና ንወስዶም ኢና። ክርእዩ። ኤሌሜንታሪ። ምኽንያቱ ኣብዚ ኣደ ኾንካ ኢኻ ትጸንሕ። ኣብኡ ግን መምህር ሕጂ ምስ መፁ ንፅባሒቱ እንታይ ርኢኹም ትማሊ ሰኣሉ ተኢልናዮም መምህርን በትርን እዮም ዝስእሉልካ። በትሪ ሒዙ መምህር እዮም ዝስእሉ። እሱ ሕጂ ክሃርም ደይኮነ ዋላ ነቲ ጣውላ ከም ዝገብር ምሽ ይሕዝ። ኮፍ ኢሎም ሓደ ፔሪዮድ ይመሃሩ ምስኦም። ሽዑ እንታይ ይመስል እቲ ቀዳማይ ክፍሊ ቁሩብ ሒዞም ምእንቲ ንክሓልፉ ከይሕድሶም ኢልና ኣብዚስ ኣዲኦም ኮንካ ኢኻ ትኸይድ። ሕጂ ምስ ከምኡ ነዙሮም ኢና ኣብዚ ኢራፋይለ መደበር ንወስዶም፣ ክለማመዱ። ጀኔፍ ንወስዶም፣ ሎጋዓሊ ንወስዶም። ሕጂ መሲልካ ኢኻ ትነብር። ንዕኦም ደረጃኦም ወሪድካ ንዕኦም መሲልካ ኢኻ። ድራማ እዩ። እዋ፣ ባድሓር ከተድንቖም ኣለካ። ዝሰርሕዎ ነገር፣ እኳ ኣይትርእየና። ዝሰርሕዎ ነገር እው ክትብል ኣለካ። ኩሉ ግዜ እንዳነጠርና ዋላ ሕማቕ ስራሕ። እዋይ ክትፅብቕ እዚኣ ደኣ ምንቲ ሓደ ሽዑ ካብኣ ትፅብቕ ክገብር። ማለት ቆልዓ ክሰርሕ እየ፣ ክብል እየ ክብል ከም ዝግብኦ። ክትፈቱ ግልይባን የዕበዩ ፍጥጣን ሓከበት ሚደዮ። ጋና ንጋጋ፣ ጋና ንጋጋ፣ ጋና ንጋጋ ተላይ መሰንቆ። እልክሉ፣ እልክሉ፣ እልክሉ ሰበኪ ትበርዶ። ዝኸበርኩም ሰማዕትና፣ ከምዚ ክትከታተሉ ዝጸናሕና ኣብ ቤት ትምህርቲ መዋእለ ህጻናት ኣባሻውል ኢና ዘለና። ኣተኩሮ ናይዚ ኣርእስትና ናይ ሎማዓልቲ መደብና እንታይ እዩ? ህጻናት ኣብ ምምልማል፣ ህጻናት ኣብ ምእላይ፣ ምስ ሕብረተሰቦም፣ ምስ ሃገሮም፣ ምስ ባህሎም፣ ምስ ታሪኾም ኣብ ምልላይ መምሃራን ዝሓልፈኦ ጻዕሪ፣ ዝገብረኦ ደገፍ ንተምሃሮ ወይ ከዓ ቅርጻ ኣብ ምዝሓዝ ንተምሃራይ ንህይወቱ ሙሉእ ዝጠቕሞ ስንቂ ዝኾኖ ኣብ ምትሓዝ ከመይ ፃዕሪ ሓልፋ ኢና ብመጠኑ ካብ ባሕሪ ብጭልፋ ክንደስ ፀኒሕና ናብ መዛዘሚ ገፅና ኢና ንኸይድ ዘለና። ኣነ ሕቶታተይ ወዲአ እየ። ምናልባት ኣብ መዋለ ህፃናት ሕብረተሰቦም ኣብ ምድላይ፣ ባህሎም ኣብ ምድላይ፣ ሃገሮም ኣብ ምድላይ፣ ቃልሶም ታሪኾም ኣብ ምድላይ ዝተረፈኒ ሕቶ ከይህሉ ግን ንስኽን ክትምላእ። ኩሉ ተበፂሑ እዩ። ኩሉ እኳ ተበፂሑ እንድዩ። እንታይ ግን ምበልኩ ኣነ ማለት እዩ፣ ዝርእይዎ ፊልምታት ይፀልዎም ኣሎ ደቅና። ቆልዑ ሲ ብፍላይ እዚ ናይ ምጉሳጥ ፊልምስ ብጣዕሚ እዩ ዘሸግረና ዘሎ። ኣብ ቆልዑት ጭካነ ዘለዎ ኣተሃራርማ ክትሃራረሙ ኢኻ ሎም ትርኢ። ሕጂ ብዝተኻእለ ወለዲ እቲ ዝርእይዎ ደቆምስ ክከታተልዎም ኣገዳሲ ተዘይኮይኑ እውን ነቲ ዝርእይዎ ቻነል ከኣልይዎ ክድምስስዎ እየ ኣነ ዝላቦ። ወይ ስነ ምግባራውስ ዘይዕድሚኦም ክህሉ ዘይዕድሚኦም ጭካነን ምጉሳጥን ክርእዩ ከም ዘይብሎም። ገለ ኣብዚ መፂኦም ይረግምዎ ዶ ገርሆም? ብጣዕሚ። ይሃርሞ። ሕጂ እዛ ፊልም ትርአ ሎም ዘላ ብፍላይ እንታይ ገድድ ኣሎ። እዛ ናይ ቀዳም ቀዳም ትርአ እንታይ ዘሩባቤል ሕጂ እንታይ ኢሉ ኣነ ክሶ የብሉ ነቲ ከምዚ ዝብል ምሻ ኣሎ እቲ ወዲ ነቲ ኣክተር ወዲ ተዋሳኢ። እወ ሕጂ እሱሲ እንታይ ክንብሎም ንኽእል? ከምኡ ብና ኣነ ክሶ የብሉና። እሱ ናይ ዓበይቲ እዩ፣ ንስኹም ኣይትረኣይዎ። ናይ ቆልዑ መደብ ህፃናት ክኸውን ከሎ ጥራሕ ርእዩ። እሱ ሕጂ በዓል ማማ በዓል ባባ እዮም ዝርእይዎ፣ ንስኹም ኣይትረኣይዎ ንብሎም። መቃሲ እዚኣ WWE ሮድያ ገለ ትበሃል ኣላ መስለኒ ዝጓሰጥሉ ገለ መለ ብፍላይ እሳ ተሸግረና ዘላ። እንታይ ትብለ? እዚ ረስትሊንግ ዝብሎ። እዞም ዝጓሰጡ ዘለዉ WWE ሮድም ገለ እዮም ዝብልዎ እቶም ቆልዑት። እዚኦም ዝርእዩ ከምኡ እያ ትብል ይመስለኒ እታ ቻነል። ኣብዚ መፂኦም ኣደቂሶም ብስርዓት እዮም እንታይ ልክዕ ከምኡ ይፍትኑ። ዳሕራይ ብፍላይ ኣብቲ መጀመርታ ዳሕራይ እኳ ትነግሮም እንዲኻ ተኣልዮም ኢኻ። ይሃርሞም ድምፆቶም። ብጣዕሚ እንታይ እዮም ደምፅዋ ከማይ እዮም ደምፅዋ። ሕጂ እዚ ኣዝዩ ኣሸጋሪ ጭካነ እዩ። ይተሓናነቑ ይብሉ ዝረኣይዋስ ክስታይ ይገብሩ እዮም። ዋላ ከማን መጀመርታ ዳሕራይ እንዳምሃርካ ስለ ክስታይ ትገብሮም ኢኻ። እቲ ሕግታት ናይ ቤት ትምህርቲ ብፅንፅዋይ ከም ዝበልናካ ስለ ንኣልዮም እዩ እምበር ብሎክ ሂብካዮም ሽጉጥ ይገብርዋ መጀመርታ። ከም ሽጉጥ ክጥቀሙላ ይጅምሩ። ዳሕራይ ግን ብሎክ ስታይ ከም ዝሰርሓሉ ኩሉ እንዳምሃርና መወዳእታ እኳ እንታይ ኢላ ሓንቲ መምህር ካብ እንስሳ ዘገዳምስ ናብ እንስሳ ዘቤት ኢኻ ትቕይሮም። ዳሕራይ ናብ ሰብ። ዳሕራይ ናብ ሰብ የዲት እያ ከምኡ ትብል። መጀመርያስ ልክዕ እንስሳ እዮም ዝመፁኻ። እንስሳ ዘገዳም እዮም ዝመፁና እያ ትብል። ጨካናት መፁ ብዙሕ ነገር ዳሕራይ ግን ቀስ ጌርካ ናብ ዘቤት ናብ ሰብ ተምፅኦ ማለት እዩ። ካልእ እዚኣ ናይ ሞባይል ጉዳይ ኣዝዩ ፀገም ዘሎ ሕጂ ንሕና ንግምግም ኢና ኩሉ ግዜ ካብ ዓመት ናብ ዓመት ከማን ተምሃሮና እንታይ ይመስሉ ንርኢ ኢና። ኣብቲ ቅድሚ 3 4 ዓመት ዝነበሩ ቆልዑ ዝያዳ ገለፅቲ ነይሮም። ሕጂ ኣብዚ ቀዳማይ ዓመት ሲ ገዛይን ስድራ ቤተይን ዝብል ኣርእስቲ ኣለና። ሕጂ ገዛና መጀመርያ እታ መምህር ገዛ ትገልፀሎ። ሕጂ ነታ ገዛ ክገልፅ ከሎ ኣቀማምጣ ኣብ ገዛ እንታይ ተቐሚጣ ኣሎ? ሓንቲ እንድያ ገዛ ኢላ እዚኣ ገዛ በዚኣ ዓራት ኣላ፣ በዚኣ ሳሎን፣ በዚኣ ከምዛ ኢሉ ኩላ ናይታ ገዛ። ሕጂ እቲ ክሳይ ኣብቲ መዋእለ ህፃናት ዘሎ ሰብ እዩ ዝያዳ ከማን ዝርድኦ፣ ዋላ ወለዲ እውን ከምኡ ኢልካ ኣይርድኦን። ሕጂ ግን ክገልፁ ዘይክእሉ ቆልዑት ኣለዉ ዳርጋ ኩሎም። ምክንያቱ ቀፃሊ ሞባይል ሕዚ ኩሉ ነገር ሞባይል ዝሕዝ ቆልዓ ከዓ ኣኺሎ እሱን እቲ ሞባይል ዘሎ ገፀ ባህርን እዩ ዝራኸብ እምበር ምስ ካልእ ማሕበራዊ ናብራ ወይ ቀደም ዋላ ፋርኔሎ በዚኣ ኣላ ኢሎም እታ ዝረስዕዋ ይነግሩና ነይሩ። ሕጂ ግን ዋላ ሓንቲ ዓራት ይብሉ፣ መንደቕ፣ ሲሚንቶ፣ መጋረጃ ካልእ ይብሉኻ። ዋላ ብስእሊ ዝተሰነየ ኢና ንምህሮም። ሃገረይ ሃገረይ ፊዮሪ ዕምበባ ጽጌረዳ ኩሉ ስምታት ዘሊ ጎሳ ኢዱ ሰቲ ክጅብታ ብእሾኽ ውግእ ኣብ ደባታት ዋርሳይ ይከኣሎ ካዮም ሓለውታ ዋርሳይ ይከኣሎ ካዮም ሓለውታ ካብ ባሻውን ኤላሎምሰ የቐንየለይ። ንዓና ተሸጊርና ሕጂ ናህና ሽግር ደይኮነ እቶም ቆልዑስ ዳዕ ክንደይ ይዝሕትሉ ኣለዉ ኣብቲ ክስታዮም የርእየካ እዩ። ኣብ ኩሉ ዋላ ኣብ ስድራ ቤቶም ከዓ እንታይ ፀገም ኣላ? ኣሞኦም ሓትኖም ኣኮኦም ኣይፈልዩን እዮም ናይ ሎም ቆልዑ። እዚኣ ፀገም ኣላትና። ቴማ ኣለና። ሓዊ ኣዴኻ፣ ሓዊ ኣቦኻ፣ ሓፍቲ ኣዴኻ። እዚ ኣሞይሲ እዚስ ካብቲ ባህሊ እንታይ ይኾኑ ኣለዉ? ብጣዕሚ እዮም ዝርሕቁ ዘለዉ። ሕጂ ኣብ ኤውሮጳ ኣይኮናን ዘለና ንሕና ኣብዚ ምስ ሓትነና ምስ ኣሞና ዓባይና ኣባሓጎና ኣሎ። ንባባኻ ኣቦኡ ቅድሚ ትማልስ ሙሉ መዓልቲ በቃ ንባባኻ ኣቦኡ እንታይ ይበሃል? ሓንቲ ቆልዓ ዓባይ ኢላ ካብ ክላስ ሙሉእ ሕሰቦ፣ ካብ 40 ቆልዑ፣ ካብ 30 ቆልዑ ሲ ሓደ ቆልዓ ዓባይ ጥራይ ይፈልጥ። ንማማኹም ኣዲ ሓፍታ እንታይ ድያ ተልካዮ? ማማና። በቃ ኩስቶ ብሽማ። ነዴኻ ሓፍቲ ኣላታ ዶ? እወ። መን እንታይ ከ እያ ሕጂ እዚኣ እንድሕር ኢልካ፣ ሕጂ ንዓይ ኣነ ባባ ሓፍቲ ሓትኒ ፈጺማ። ሕጂ እዚ ኣብ ገዛ ክመሃርዎ ዝግብኦም እዩ። እወ። ሕጂ ይርሕቁ ኣለዉ። ከነዕልሎም። ሓትነ ደይፈልጥ፣ ኣሞ ደይፈልጥ ሰብ ቁሩብ ከም። ናይ ብሓቂ። ሕጂስ ኣሞ፣ ሓትነ፣ ሓወቦ፣ ሓወቦኻስ፣ ሓወቦይ፣ ሓወቦኹም መጺኡ ተኢላቶም ከማን እኮ እኽልቲ እያ። ኩስቶ መጺኡ ስለ ትብሎም ጥራይ እታ ሓወቦ ዘይፈለጥዋ ቆልዑ ከኣስ። ሕጂ እዚኣ ብግብሪ እንተ ዝምህሩልና ኩሉ ዋላ ወለዲ ዝመጻ ንነግረን እንዲና ንሕብረን። ግን ዝያዳ እቲ ወላዲ ኩሉ ከዕልል ክኽእል ኣለዎ ኣብ ገዛ ንደቁስ ናይ ፋሚሊ ዋላ ከምዚ ነርና ኣቦይ ከምዚ ነይሩ ብሓጎይ ሓወቦኹም እናበለ እንድሕር ከይዱ እቶም ቆልዑስ ተቐበልቲ እዮም። ናይ ብሓቂ። ሕጂ ሕጂ ካብኡ እዚኣ ናብኡ ጸገም እንዲኻ ኣላ። መምህር ዮዲት። ጽቡቕ ትዕዝብቲ። ሕጂ ጓል መምህር ዮዲት ምሂረያ ነይረ ኣብዛ ገዛይን ስድራ ቤተይ። ሕጂ እንታይ ኢላ ስድራኹም ሰኣሉ ንብሎም ኢና። ምስ ተማሃሩ፣ ምስ ተላለይዎም፣ ኣላ ሕጂ ሕጂ ስድራኹም ሰኣሉ። ሕጂ ኣነ ኣብ ሓጎ ኣጋጣሚ ቤተሰብ ኢና። ኣብ ሓጎ ነታ ቆልዓ ንዮዲት ሓጎ ማለት እዩ። ሕጂ እንታይ ገይራ? ስኢላ፣ ስኢላ፣ ስኢላስ፣ ሕጂ መምህር ስኢለ ትብለኒ። ዋይ፣ ንዕበል ምጽእ ይብላ። ሽሞም ሕጂ ንጽፈሎም ኢና ተቐቢልና። መጀመርያ እዚ ኢላኒ። መን እዩ ተልኳስ? እዚ ኣቦ ዮሃንስ እዩ። እቲ ንዓይ ዘመደይ እኮ እዩ። ኣባ ሓጓ ስኢላ። ዘመዳይ እሞ ትሕጎስ እያ ኢላ። ዘመዳይ ሲ። ሕጽር ዝበለ እንዲ ኸዓ። ብልሕኮ እዩ። ሕጽር ዝበለ ኸዓ ስኢላቶ። ካልኦት ነዋሕቲ ገይራቶም፣ ኣቦኣ ነዊሕ፣ ኣዲኣ ነዊሕ፣ የሕዋታት ማእኸላይ። እቲ ኣቦ ሓጓ ሕጽር ዝበለ ገይራ። ልክዕ ከምቲ ኣሙ። እዚ ኣቦ ዮሃንስ ኢላ ንመጀመርያ። ኣቦ ዮሃንስ እብላ ኣለኹ። እወ፣ ኣብ ዓዲ ዘሎ። ኣቦ ዮሃንስ ትፈልጥዮ? ኣብ ዓዲ ዘሎ ኢላኒ። ሕጂ ኣብ ስኢታት ጸገም ኣለና። ሕጂ ዝኸምኡ የብሎምን ሎሚ። ኣብ ዓደይን ከተማይን ከኣ ኣላ ከኣ ቴማ። ሕጂ ወዲ መምህር ልያ ከኣ ምሂረ እየ ኣብኣ። ኩሎም ብኣ ሕጂ ሓሊፎም ዓብዪ እዮም። 10 ይበጽሑ። ኦኬ። ኣብ ዓዲ እንታይ ይርከብ እብሎ ኣለኹ። ኣብ ዓዲ ሸዊት ሽማ ኣላ ሓትንኡ። ሕጂ ሸዊት ኢሎም እቶም ቆልዑ። ሸዊት ኢላ ሓንቲ። ሕጂ እሱ ከኣ ሸዊት ካብ በለት ኢሉ ሸዊት ሓትንኡ እያ ሽማ። ሸዊት ሶም፣ ሸዊት ዕፉን፣ ሸዊት ገለ ማለት እዩ። ነባሓጎኡ። ነባሓጎኡ። ኣብ ዓዲ ዝርከቡ። ኩሎም ኣዝማድ ቆጺርዎ። ንሳ ሕጂ ሸዊት ዕፉን፣ ሸዊት ፋልዶንጋ እያ ትብል ዘላ። ንሳ ኸዓ ንኹሎም ኣዝማዳ። ኣቦይ ቀሺ፣ ኣብሻይ፣ ኣነ ሰሓት ትብል ዘሎ ዝቆልዓ። ሕጂ ሸዊት መን እያ ተልኮሲ? ሸዊት መን እዩ? ኢለ። ሓትነ ኢሉኒ። ወይለዮ፣ ሓትነ። ብጣዕሚ። ሕጂ ናይ ቀደም ነግሩኻ ዓዲ ከይደ ነይረ። ከምዚ ኣሎ ደርሆ ሂባ ንዓባየይ፣ በጊዕ ሂቡኒ ሓወቦይ ገለ ኢሎምሲ ይነግሩ። ናይ ሎሚ ግን ደየግሾም። ዋ፣ ይገሽኦም ግን እቲ ኣብኡ ኣብቲ መገሻ ዋላ ገሾም ክትነግሮም ይግባእ። እዋ። ሕጂ ኣቦኻ ኣሎ፣ ሓትነኻ ኣላ ኣብዚ፣ እሞኻ ኣሎ፣ ሓወቦኻ ኣሎ ኢልካስ ክላለዩ ይግባእ። እዋ፣ ሕጂ ብዓዲ እንታይ ይርከብ ነግሩኻ። ኣብ ዓዲ ገዛውቲ ህድሞ ብሉኻ፣ ኣጉዶ ብሉኻ፣ በቃ መረባዕ ብሉኻ፣ ቅጫ፣ ሃንዛ ገለ ኢሎም ነግሩ ነይሮም ናይ ቀደም። ካብኣ ናብ 10 ይበጽሖም ኣለዉ ሕጂ። ጋሽ ጥራይ ደይኮነ እንታይ ጸገም ኮይኑ ኣሎ ሎሚ? ንኣሽቱ ድዮም? ከምቲ ዝበልናዮ ቆልዑትሲ ካብ ደቂ 4ን ደቂ 5 ዓመት እዞም ቆልዑት ዝበሃሉ ሓፈሻዊ ካብ 0 ስጋብ 8 ዕድሚኡ እንዲ ቆልዓ ዝበሃል። ኣብዚ ዕድመ እዚ ቆልዑ ናይ ሙሉእ ዕድሚኦም ክስታይ እዮም ሒዞም ዝኸዱ። ብፍላይ ከኣ ካብ 3 ስጋብ 6 ዕድሚኦም ዘለዉ ቆልዑት መሰረት ዝኾነ ነገር እዮም ዝሕዙ። ሕጂ ሓንቲ ኢድ በይና ኣይተጣቕዕን እያ። ኣብ ቤት ትምህርቲ ጥራይ ክሕዙ ኣይክእሉን እዮም። ኣብ ቅድመ ትምህርቲ ሲ እቲ ክትምህሮ ተሕልፎ ትኽእል ኢኻ፣ ተሕልፍ ውሱን እዩ እቲ ግዜ። ወለዲ ግን ደቆምስ ከዕልሉ ክኽእሉ ኣለዎም። እዚ ባዕዳዊ ፊልምታት ኣጥፊእዎም እዩ ንቆልዑት። ሕጂ ዝበዝሕ ግዜ ደቆም ብንቆል እዮም ድዩ ምሸት ድዩ ኣብ ግዜ ክስታይሲ ንደቆምስ ዕላል ክኸፍትሎም ኣለዎም። ዘሕለፍዎ ናይ ወለዶም ዋላ ባዕሎም እንዳወሰኹ፣ ዓቢ ሓገዝ እዩ ወለዲ ከምኡ ክገብሩ ከለዉ። ንሕና ብቆልዑትናስ ብጽንጽዋ ኢና፣ ሕጂ ኣነ ብስድራይስ ብጽንጽዋ ኢና ዓቢና። ምሸት ምሸት ግድን ጽንጽዋ ኢና ንገር ነርና። በብሪጋ ኣቦና ኣዴና ይነግሩና። ሕጂ ብፅንፅዋይ ድዩ ብካልእ ዛንታ እንዳነገሩ ደቆምስ ከማዕብልዎም ምስ ሕብረተሰቦም ከላልይዎም ክኽእሉ ኣለዎም። ወለዲ ዓቢ ተራ ዘለዎ ወላዲ እዩ። ካልእ እዚ ናይ ንሕና ናይ ብሓቂ ዕድለኛታት ኢና። እዚኣ ቤት ትምህርቲ መምህር ኣልጋነሽ ኣሰልጣኒት እያ። ኣብ ውሱን ግዜ ወርክሾፕ ትበና እያ። እቲ ዝጎደለና ሪኣ ሱፐርቫይዝ ገይራ እቲ ዝጎደለና ባዕልኽን ከዓ መላእ እናበለት ትህበና እያ። ናይ ካልኣይ ክፍሊ ምሂሮም ይሰድኦም፣ ናይ ቀዳማይ ወዲኦም ይሓልፉ። ስለምንታይ ካልኣይ ክፍሊ እንዳተምሃረ ናይ ሳልሳይ መፅሓፍ ዘይመሃር? ድሕሪ ከምኡ ኮይኑ ክኸይድ መዋእለ ህፃናት ሲ ንመዋእለ ህፃናት ተዳለወሎም መፅሓፍ ኣሎ። ኣዝዩ ፅቡቕ እዩ። ብአአን እንተዝኸዳ፣ ምክንያቱ ወድኻ እንግሊሽ ክዛረብ ገለ ፅቡቕ እዩ፣ ግን ልዕሊ ዓቕሞም እዩ። ዓቕሞም ተሰሪሓ ኣላ። እቲ ክንምህሮም ዝግባኣና ምሂርና፣ ንሕናስ መዋእለ ህፃናት ክንምህሮም ዝግባኣና ምሂርና ንሕልፍ እምበር ናይ ቀዳማይ እንታይ ምስላ። ሕጂ ኣብዚ ፀገም ኣሎ። ነቲ ቆልዓ እውን ሃሳይ እዩ፣ ኣይጠቕሞን። ሃሳይ ጥራይ ዘይኮነ ዋላ እንዳ ፅላኣት ትምህርቲ እንዳሕደረ እዩ ዝኸይድ። ኣነ ካብ ተመክሮ እዩ ዘጋጠመኒ ቆልዓ ሓደ ግዜ ካብዚኦም ፕራይቬታት ሓደ መፅዩ ቆልዓ ኩሉ ወዲእዎ መፅዩ ናይ ቀዳማይ 2012 እዩ። ሕጂ እቲ ቆልዓ ክመሃር ምስ ኣተወ ዳርጋ 14 ዝኾኑ ቆልዑት ከዓ መዋእለ ህፃናት ዘይኣተዉ ነይሮም። ጀመርቲ ገይሮም። ሕጂ ንዕኦም ክትምህሮም ነቶም ዝተምሃሩ እንዳሓገዝካ ኢኻ ትኸይድ። ቆልዓ ሰልችዎ። እዚኦም ቲቸር ኣይክእልዎን እዮም ይብል። ኣይፈልጡን እዮም። ዝፈልጡ እምበር ስኻ ስለ ዝተምሃርካ እዩ ኢኻ። ካበይ ዲኻ መፂኻ ምስ በልክዎ ነግረኒ እታ ቤት ትምህርቲ። ናይ ብሓቂ ንዓይ ተሰሚዐ። ኣነ ሕጂ ናይ መዋእለ ህፃናት ዝኾነ ኣፍልጦ ኣይነበረኒ። ግን ስጋዕ ክንደይ ልዕሊ ዓቕሞም ይምህሮኦም ከም ዝነበራ ክርዳእኒ ይኽእል። ድሕሪ እቲ ቆልዓ ሰልችዎ ኩሉ እዩ ዝፈልጥ መፅእ። ሕጂ ዝኾነ ዝንበብ መፅሓፍ ዋላ ክቕርበሉ ጀሚሩ ዋላ ንዕኡ ሰልችዎ። እዚኦም ሕማቓት እዮም ጥራይ ኢሉ። እቲ ቆልዓ ክፈልጥ እየ ክብል ክኽእል ኣለዎ እምበር ፈሊጥ እየ ተኢሉ ኣኺሉ። እቲ ቆልዓ መወዳእታ ሻሙናይ ተርታ ወፂኡ። ኩሉ ወዲእዎ ይመፅእ። ግን ሰልችዎ። ብድሕሪኡ ካልኣይ እንታይ ክኸውን እየ እንድዒ። ሕጂ በታ ናይ መዋእለ ህፃናት መፅሓፍ ዝተዳለወት ብኣ ክንምህሮም ተኽኢልና ከምቲ ዝበልናዮ እቲ 87 እዮም ካብኣ ዝወስዱ። ንሕና ቀዳማይ ዕላማና መፅሓፍ ኣይኮነን። መወዳእታ ኢና ክንፅሕፎም። ዋላ ከይፀሓፉ እንድሕር ኣማዕቢልናዮም ኩሉ ነገር እንድሕር ጌርናሎም ሲ ቀዳማይ ኣይሽገሩን። ስለዚ እቲ ኣብታ መዋእለ ህፃናት ክወስድዎ ዝግብኦም ኢና ኣትሒዝና። ብዓቕምናስ ከምኡ ኢና ክንገብር ንፍትን። ስለዚ እቲ ካልእ ቤት ትምህርትታት ከዓ ብከምኡ እንተኸይዱ፣ ምክንያቱ ንሕና ጥራይ በይንና ክንገብሮ ንኽእል ኣይኮነን። እምበር ሰንተንስ ሰሪሖም ካልኣይ ዘይፈልጥዎ ዝፈልጡ ቆልዑት እዮም ዘለውና መዋእለ ህፃናት። ዋላ ወላዲ ዝፀገም ኣሎ። ወዲ እንግሊሽ ክኢሉ ከም ድሌቱ እንዲ ዝዛረብ ፅሒፉ ስጋዕ በቃ ዋላ ዕዮ ገዛ ዝህብኦም መዋእለ ህፃናት ኣለዋ። ዕዮ ገዛ መዋእለ ህፃናት ብሕጊ ክልኩል እዩ፣ ኣይወሃብን። ዕዮ ገዛ ሂብካ ነቲ ቆልዓ እንታይ ኢኻ ትገብረሉ? ልዕሊ ዓቕሙ እዩ። ንሓደ ሰብሲ ሓደ ከቢድ ነገር ደይ ዓቕሙ ተሰኪምካዮስ እንታይ ይኸውን? ነቲ ቆልዓ ከዓ ልክዕ እቲ መፅሓፍ ብዕድሚኡ ስለ ዝተሰርሐ ብኸምኡ እንተትመሃር ፅቡቕ ነይሩ። ምክንያቱ ቀዳማይ ከይዶምሲ ናብታ ናይ ቀዳማይ እዮም ዝኣትዉ እምበር ሒዝካዮም ትኸይድ ተኾንካ እኮ ናትካ መፅሓፍ ደሊካ። ስለዚ እቶም ቆልዑ ናይ ዋላ እቲ ድኻም ናይ ትምህርቲ እንዳተዋህለለ ፀገም ናይ መዋእለ ህፃናት ኮይኑ ይስምዓኒ ኣነ ብወገነይ። ኣብ ሰዓቱ እዩ ኩሉ ኩሉ። በብናቱ ክመሃር ኣለዎ። መዋእለ ህፃናት በታ ናይ መዋእለ ህፃናት ተማሂሩ ወዲኡ ክኸይድ ኣለዎ። ብዝተኻእለ መጠን ከዓ እቲ መምህር ዝከኣላ ገይራ ምሂራሲ ከተሕልፎም ክትክእል ኣለዎ። ተደይ ኮይኑ ኣነ ናይ ቀዳማይ ክትምህሮም እኮ ፀገም የብልካ። ኩሉ እቲ ሕጂ እዚ ኢንተረስት ኤርያ ዝረኣኹሞ ኩሉ የእምሮኦም ዘማዕብል። ኣብዚ ሑፃ ኣለና ሕጂ። ሑፃ ኣጉዶ ሰርሑ፣ ገዛ ሰርሑ፣ ስፍሪ ዓቐን ይመሃሩ፣ ኩሉ ነገር እዮም ዝመሃሩ። ብምርኣይ ብግብሪ ስለ ዝሰርሕዎ ከዓ ንዕኦም ኣይርስዖም። ይፈትዎ እዮም። ይፈትዎ ሰፊሕ እዩ። ተቐቢሎም። እወ፣ ድሓር ኣዝዩ እዩ ዘብልሖም ዋላ ዘማዕብሎም። ዋላ ወለዲ መፂኦም ንዓና እውን ደቅና እንግሊሽ ኣይተምሃርዎን ገለ ብዙሕ ነገር ነረድኦም። ኣረዲእና ንሰዶም ኢና። ዝርድኦም ይርድኦም እዩ፣ ዘይተረድኦም ከዓ ዋላ ገለ ከማን ከውፅዎም ይፍትኑ ናይ ጎረቤቶም ሪኦም። ዳሕራይ ግን ጅናህና ተምሃሮ ከም ሓቂ ኣብ ቀዳማይ ዓመት የድንቆም እየ። ኣዝዮም ኮንፊደንስ ዘለዎም ቆልዑ፣ ኢዶም ዘይህቡ ቆልዑት ኣለዉ ከም ትብለና ነይራ ናይ መደበር ዳይሬክተር። ድሕሪ ተሃሪሙ ገሊኦም ተበዲሎም ከለዉ ስቕ ኢሎም ዝኸዱ ኣለዉ። ከምዚ ሃሪሞም ሃሪምን ስለምንታይ ሃሪምካ ኢልካ ከምዚኣ ምስ ገበረ ከምዚኣ ኢሉ ከምዚኣ ምስ በለ ኣነ ሃሪመ እዩ ዝብሉ ቆልዑት እዮም ዘለዉ። ተጣበቕቲ እዮም ንነብሶም። ንነብሶም ዝጣበቑ ማለት ሲ ይከላኸሉ። ኩሉ እወ። ይከላኸሉ። እዚ ከዓ ካብቲ ናይቲ መዋእለ ህፃናት ትምህርቲ ዝኸይድ እዩ። እወ፣ ሕጂ ኩሉ ከምኡ እንተዝኸውን ፅቡቕ ነይሩ ንምዕባለ ነቲ ሃገር። እዛ ሆምወርክ ከዓ ሆምወርክ መዋእለ ህፃናት ሲ ኣይተድልን እያ ብላኒ። ሆምወርክስ ብጣዕሚ እያ ተፅዕኖ ተሕድር ኣሎ። ይኸብዶ። ሕጂ ኣነ ብግብሪ ዝረኣኽዋ፣ ጥምቀት እዩ ነይሩ፣ ኣብ ሓዲርና ማለት እዩ። ሕጂ እታ ቆልዓስ ቀትሪ ሰሪሓታ እያ እታ ሆምወርክ። ዓርቢ ዓርቢ ይወሃባ ከምዚኣ ኢላ ተኣሽሙላትን ሰሪሓታ እያ። ሕጂ እዚኣ ለይቲ ተሲኣ ሰዓት 1። ሕጂ ሆምወርክ ዘይሰራሕኩ መምህር ትሃርመኒ እያ ኢላትና። ንሕና ነርና እንዲና ንሰራርሕ። በቃ ሰንቢድና ስጋዓ ክንድዚ ሲ ጭንቀት ገይራ። እወ፣ ጭንቀት ገይራ። ሰዓት 1 ናይ ለይቲ ተሲኣስ ሆምወርክ ትሃርመኒ እያ መምህር ኢላትና። ሕጂ መዋእለ ህፃናት ሆምወርክ ሲ ኣይተድልን እያ ብላኒ። በታ መፅሓፍ ፅሕፈት እንድዩ ትምህርቲ ድመስሎም መብዛሕትኡ ግዜ ኣብ ወለድን ፅሕፈት ትጎይ መምህር እታ ዝሓመቐት መምህር እያ። ኩሉ ግዜ ናብ ፅሕፈት ትጎይ እንድሕር ኮይና እታ ዝሓመቐት መምህር እያ እምበር ፅሕፈት መወዳእታ መዐቀኒ እዩ መዋእለ ህፃናት። ኣብ ቀዳማይ ዓመት እሞ ከም መሰረቱ እውን ኣብ ቴማ ኣርባዕተ እዮም ቁፅሪ ባዶ ኢሎም ዝጅምሩ። ኣብ ቀዳማይ ዓመት ማለት እየ። ኣብ ካልኣይ ዓመት እኳ ኣብቲ ስለስታይ ዝመፁ ኣብ ትግርኛ ይጅምሩ እዮም። ኣብ መዋእለ ህፃናት ኣባሻውል ምስ ባህልን ሕብረተሰብን ታሪኽን ሃገርን ንህፃናት ብኸመይ ነላልዮም ኣብ ዝብል ኣርእስቲ ኣተኪርና ካብ ባሕሪ ብጭልፋ እዩ ሕፅር ዝበለ እዩ ዝገበርና ዕላል። ነዊሕ ሰዓታት ኢና ሒዝናክን መምሃራን ነመስግነክን። የቐንየልና። የቐንየልና። ክብረት ሃበልና። ዝኸበርኩም ሰማዕትና ኣብ ውሽጥን ኣብ ደገን ዘለኹም ተኸታተልቲ ናይዚ መደብ፣ ኣብ መዋእለ ህፃናት ኣባሻውል ኢና ፀኒሕና። ከምዚ ክብለኩም ዝፀናሕኩ፣ ንህፃናት ደቅና ኣብ መዋእለ ህፃናት ምስ ታሪኾም፣ ባህሎም፣ ሕብረተሰቦም ብኸመይ ይላለዩ፣ እንታይ ዓይነት ጥበባት እየን ዝጥቀማ፣ ኣብ ፅንፅዋይ፣ ኣብ መዝሙር፣ ኣብ ግጥምታት ክትሰምዕዎ ፀኒሕኩም። ካብዚ ዝፈነናዮ መደብ ገለ ወሲድኩም ክትኮኑ ተስፋ ገብር። ኣብ ካልእ ግዜ ብካልእ መደብ ክንራኸብ ኢና። የቐንየልና። ክብረት ሃበልና። ሰላም።